بشم يسوس كن جمروينا እግዚአብሔር ይመስገን مزمور 84 كم زبل قال اللهم السخن ببو وእግዚአብሔር ወጎይታ ሰራዊት ማህደራት ካ ክንደይ ባህ ዘብላይን ነፍሰይን አጸድ እግዚአብሔር ትናፍቆን ሐረርት ብሎን አለ ነፍሰይን ስጋይን ህያው አምላክ እልል ይብላሉ ዕፉኳ ቤት ረኸበት ጨጨውታውን ለውኻኺተውን ጨጨውታ ተምረላ ቤት ረኸበት መሰዊታትካ ወጎይታይ ሰራዊት ንጉሰይን አምላኸይን አቤትካ ዝነብሩ ቡፃንዮም ኩሉ ጊዜ ይወድሱኻ حيلهم بأخذ زخونة بلبهم نمجد خاز حسب سبات بوتانيهم بلا السبخات كحالف خلوا عينما ياتي قبروه زناب أزمراون ببركة يخدنهم كاب حيلي يخدو أبتيون أبكد ما أملاخ يقاموا يبل كبرنا أملاخ يخون أبيت كازن برو بوتانيهم كل جزين تاي قبروها يود سخا حيلهم بأخذ زخونة بلبهم كأ نمجد خاز حسب سبات بوتانيوم هاللويا بلا سبخات كحالف خلو عين مايات يقبروا زنام أزمراون ببركة يخدنهم كاب حيلي يخدو أبتيون أبكد ما أملاخ دما يقاموا هاللويا اسكي بناي مسجانا خوينا منفس كوينا እግዚአብሔር بناي مسجانا منفس كوينا أبكد مግዚአብሔር እንዳጸለና ንምጻ ምክንያቱ አቤትካ ዝነብሩ እንታይ የሚሉ ቡፃአንዮም ኩሉ ጊዜ እንታይ ይገብሩ ኃይሉ يودسخا هاليلويا مزمور ميتخا أخوم ينالو أبدأ بمسجنا أبصدقون بوداسة أتو أمسجنوا نسموها بارخوي لنا هاليلويا سكندا بارخنا يو ندا مسجنا يو نابزل علز خونا أملاخ هاليلويا خنك قربنا እግዚአብሔር بارخ هاليلويا أبدأ بمسجنا أبصدقون بوداسة أتو أمسجنوا نسمو دما هاليلويا بارغو هاليلويا غويتا نمسجنا كالونا غويتا نبارخ كالونا هاليلويا thank you Jesus thank you Holy Ghost hallelujah hallelujah أبيت كازنبرو بتصانيم أبي خاسك بلوا ودسوا نكزيابيا تزقبوا خبري حبوا هاليلويا تزقبوا نادا أغرب له هاليلويا تزقبوا مسجانا أغرب له هاليلويا تزقبوا أملغوا حبوا كزيابير نسوا أملاخيو نسوا لعلو خليو نسوا بلعلو خلو لعل زبالة أملاخيو يقبوا مسجانا يقبوا أملخنا يقبوا سجدتنا هاليلويا He deserve all the worship the honor hallelujah نسو أملاخيو هاليلويا نخلو زقبره هاليلويا نزخلو زفتره هاليلويا نخلو دما بهيوت زنبر أملاخ هاليلويا زفتره زراي زي كونس نتتفترون بهيوت التمبرو نسغاي غايلو نهمي هاليلويا أبلع لي بركة المسكانان كبزبل غبر سمكا يبارك هاليلويا أبلع لي بركة المسكانان لعل زبل غبر سمكا يبارك هاليلويا نسغا هو نسغايغا نبزلو سلاوي زفت أرقا كلون كم حقها وقيم له نزغل بهوت التمبرون نسغايغا هاليلويا أو هاليلويا يقبو مسقانا أملغو يقبو سقدات يقبو نزلو على أملاخ He deserve all the worship هاليلويا نتي تحرد قنشل نتي أبزفان تقمت غير يوهنس نعو هاليلويا كبرن سجدتن أملغون هبتن سلطانن كوسده بقعيو نابلو مزمر موسى دا زمرو أب زوريا أتي زفن الناس قدو هاليلويا كبري خمسة هبو هاليلويا يوهنس ونجيرنا له هاليلويا اسكي مزم عسران 4 شماغليتاتن مزم 4 انسسان كوين دادما كبرين عخا يخون بلا بزم عدزي أملخون عخا يخون هاليلويا سجدتنا عخا يخون هاليلويا يقبا كايمو هاليلويا thank you Lord hallelujah hallelujah
ሃሌሉያ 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 ይግባካ ይንዓኻ ሃሌሉያ ዝተሓረድካ ኢየሱስ ኣብ መስቀል ደምካ ዘፍሰስካ ኢየሱስ ሃሌሉያ ሃሌሉያ መዘምራን ዕናብስ ሃሌሉያ ይግባካዮ ኣምልኾ ሃሌሉያ ሃሌሉያ ኣምልኾና ክንቅጽሎ ኢና ምስ መዘምራን ኮይና ድማ እግዚአብሔር ይመስገን በመስሙርን ምስጋናን በመንፈሳዊ ቅኔን ድማ ሕጂ እግዚአብሔር ይባረኽ ነዚ ልዑል ፈጣሪ ከነድንቆ ከነኽብሮ ከነመስግኖ ኢና ሃሌሉያ ኢየሱስ ጎይታ ስም እግዚአብሔር ይባረክ ሃሌሉያ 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 እስከን አምላክና መስግኖይና ካብ ዘለናዮ ኩላዕና ተንሲእና እግዚአብሔር ይመስገን መንፈስ ቅዱስ ተቆጻጸረና እግዚአብሔር አብ
ክቡር መንፈስካ ይብዛሃለይ ጎይታ ቅዱስ መንፈስካ ይብዛሃለይ ጎይታ አባ ኢለ ክጽዋዓካ ይብካንለኻ ክቡር መንፈስካ መመሊሴ ከዲካ ክጽዋዓካ ይምለኽ ይግዛይ ቆጻጸረኒ ህልውናኻ አባ ኢለ ክጽዋዓካ ይብካንለኻ ክቡር መንፈስካ መመሊሴ ከዲካ ክጽዋዓካ ይምለኽ ይግዛይ ቆጻጸረኒ ህልውናኻ ኢራ ክትረዊና ዓይኒ ማያ ትደሎ ትናፍቆ ሃረር ትብሎ ኣነ ውን ንህልውናኻ
ሃሌሉያ ኢየሱስ ቦታ ኃይልና ሃሌሉያ ህልውና ኸዩ ቦታ ፈውስና ህልውና ኸዩ ቦታ በረከትና ህልውና ኸዩ ቦታ ብርታዕና ህልውና ኸዩ بزي بقى حنت خنجبر عين خلينا منفس قدوس نهزبخ بدمنا كبرخ شف النوبة نهزبخ بهلونا كدن نوبايي نعتقلو دون بللو نتعنانا علو نبرتعلو نقيرلو قال سب نغنلو እግዚአብሔር አቦ ህልውና ኸዩ እዘህልውና ዘነና ፍቆ ሃሌሉያ ካብ ካል ዝፍለየሉ ንስኻ ምሳይ ምህላው ኸዩ ስለዚየ ዝደልየካ ኩሉ ጊዜ ዝናፍቐካ መለለይ መንነተይ ንስኻ ኢኻ ሃሌሉያ መንፈስ ቅዱስ መንነትና እዩ አሜን ካብ ካል እንፍለየሉ ህልውና ኸዩ ካብ ካል እንፍለየሉ ንሱ ምሳና ምህላው እዩ ኢየሱስ ክርስቶስ ጎይታ ሃሌሉያ ኩላህና ንፈልጦ ቃል እግዚአብሔር ከላይ ዘይና መዋእል ንጉስ እስኪያስ ዝበሎም እግዚአብሔር ይመስገን ጽንዑ ትብዑ ካብቲ ምስኡ ዘሎ ሲምሳና ዘሎ ይዓቢ ኣብ ቅድሚ ንጉስ ኣሶርን ኣብ ቅድሚ ኩሉ ጭፍሩን ኣይትፍርሑን ኣይትሸበሩን ምስኡ ዘሎ ቅልጽም ስጋይ እቲ ክረዳአናን ውግና ክዋጋአልናን ምሳና ዘሎ ግና እግዚአብሔር አምላክ ሃሌሉያ እዚ ህዝብኻ ብዘረባ ሕዝቅኤስ ንጉስ ይሁዳ እንታይ ኮነ ይብለና ሓደ ሎሚ ካብ ቃል እግዚአብሔር ዝተልዓለ ምህዳ ይኹን አሜን ካብ ቃል እግዚአብሔር ዝተልዓለ ዕረፍቲ ይኹን አሜን ሃሌሉያ ካብ ቃል እግዚአብሔር ዝተልዓለ ዕረፍቲ ይኹን እቲ ህዝብቲ ውግእ ተላዒልዎ ብንጉስ ዘረባ እንድሕር ሓዲኡ ኣነ ንስኻትኩም ካብ ቃል እግዚአብሔር ክንሓዲ ኢና ሎሚ ዝተልዓለ ውግእ ይወጋዕ ሃሌሉያ ነቲ ምሳኻ ዘሎ ሰብ ክረዳአካ ምሳኻ ዘሎ ውግእኻ ክዋጋዕልካ ምሳኻ ዘሎ እግዚአብሔር ይበልዎ ሃሌሉያ ክረዳአካን ውግእኻ ክዋጋዕልካን ምሳኻ ዘሎ እግዚአብሔር እዩ ክረዳአናን ውግእና ክዋጋዕልና ምሳና ዘሎ እግዚአብሔር እዩ እስከ አሜን ንበል እስከ ብጣቂት ንእግዚአብሔር ሃሌሉያ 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 ነትጓሳና እግዚአብሔር እንመኖይና وجنا تواجه خمسة الصحكنا يسوع هاليلويا كاب جانواري كسا ديسمبر هاليلويا اسكا مسكانا نزاملا اسكا إلنكا هاليلويا ምድረ በዳ የለም ለክተከ ምድረ በዳ የለም
ምድረ በዳ ለምለም ትገብር ምድረ በዳ ብሩባ ሩባ ድነሞት ብማኸላት አብቃሃል አኻውሕ እንዳታካ ምድረ በዳ ለምለም ትገብር ምድረ በዳ ለምለም ትገብር ምድረ በዳ ለምለም ትገብር ምድረ በዳ ለምለም ትገብር ንረሳይ ብዘይቲ ትለኽዮ ጥርናይ ከም ናይ ጎባ ኣይተልሎ ጽዋዐይ ብቕብዓት መሊኡ ተርብባሎ ንረሳይ ብዘይቲ ትለኽዮ ጥርናይ ከም ናይ ጎባ ኣይተልሎ ጽዋዐይ ብቕብዓት መሊኡ ተርብባሎ አንተ መዕረፊየይ አንተ መዕረፊየይ አንተ መዕረፊየይ አንተ መዕረፊየይ አንተ መፍሰኒየይ አንተ መፍሰኒየይ እልልታ ዘለዎ ነዚ ህያዋይ ጓሳ ንስኻ ወሳየይ እንዲኻ ንነብስኻ በጃ ተልፋ ካብ ኣፍ ተኽላት ምንዝኣኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ህያዋይ ጓሳየይ እንዲኻ ንነብስኻ በጃይ ተልፋ ካብ ኣፍ ተኽላት ምንዝኣኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ንስኻ ወሳይ እንዲኻ ንነብስኻ በጃይ ተልፋ ካብ ኣፍ ተኽላት ምንዝኣኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ተዋጊኻ ዓወት ትበኒ ኣበይ ኣሻሕ ተቆሙ ኣላፍ ቀስታት ተወርውሩ ንስኻ ምሳይ ስለ ዘለኻ ኣባይ ፍጹም ኣይበፅሕንዮ ኣባይ ፍጹም ኣይቀርብንዮ ኣባይ ፍጹም ኣይበፅሕንዮ ኣባይ ፍጹም ኣይቀርብንዮ ኣበይ ኣሻሕ ተቆሙ ኣላፍ ቀስታት ተወርውሩ ንስኻ ምሳይ ስለ ዘለኻ ኣባይ ፍጹም ኣይበፅሕንዮ ኣባይ ፍጹም ኣይቀርብንዮ ኣባይ ፍጹም ኣይበፅሕንዮ ኢየሱስ መቕሰኒየይ ኢየሱስ መዕረፊየይ ኢየሱስ መቕሰኒየይ ኢየሱስ መዕረፊየይ ኣበይ ዳ ኣለዉ ቶም ኩሎም ከሰሰይ ወተይ ዝጽበዩ ውድቀት ናይ ዛቤተይ ቀዲም እንዲወፅዩ እቲ ጐይታ ምሕረት ፀሒፍዎ ምሕረት ክነብር ብህይወት ሞተይ እንዲሞይቱ ዝናተይ ጠበቓ ክፈስኒ የለ ወፀይ ሃራ ሕይወቱ ዝናተይ ጠበቓ ዝኸሰኒ የለ ወፀይ ሃራ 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 ልካ ምላሽ ኣለዎ ንኩሎም ከሰስተይ ለካ ምላሽ ኣለዎ ንኩሎም ከሰስተይ ለካ ምላሽ ኣለዎ ንኩሎም ከሰስተይ ለካ ምላሽ ኣለዎ ንኩሎም ከሰስተይ ምላሽ ኣለዎ ነቶም ዝኸሱኒ ምላሽ ኣለዎ ንሞት ዝፈርዱኒ ምላሽ ኣለዎ ምህረት ምላሹ ምላሽ ኣለዎ ፍቕሪ እዩ ምላሹ ምላሽ ኣለዎ ህይወት ምላሹ ምላሽ ኣለዎ ህይወት ምስ ተረፉ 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 ህይወት ምስ ተረፉ
ዝኸሶ ዝምህር ዘጸደ ካብ ኮነ ኣምላኾ ብኢድ ዝተጻፈ ዕዳይ ደምሲስዎ ንሞት ዝተባህለ ኣዋጅ ገልቢጥዎ ብኢድ ዝተጻፈ ዕዳይ ደምሲስዎ ንሞት ዝተባህለ ኣዋጅ ገልቢጥዎ زدر بيامانو بكريا تملا بني موزخسو زمهر زتدر كابكونا أملاخو بيز تتعبر إذا يمسيسوا نموز تبعلي أواج قلبي طوو بيز تتعبر إذا يمسيسوا نموز تبعلي أواج قلبي طوو موتي تمنيو وركت نايزا بيتي اتي مندي واتيو اتي ويتا مهرب فيه هو فرنا كنبر به هو موتي اندي غيتو زناكي تبقى يخسني يلا واتي اللي هارا موتي اندي غيتو زناكي تبقى يخسني يلا واتي اللي هارا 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 شالو لكلهم كسستي لك من لا شالو لكلهم كسستي لك من لا شالو لكلهم كسستي لك من لا شالو لكلهم كسستي من لا شالو نتم تخسوني من لا شالو نموت تفردوني من لا شالو مهرتي من لا شو من لا شالو فغري من لا شو من لا شالو هيوتي من لا شو من لا شالو هيوت مسترفو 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 اتا اخاخبو كستاتهم هيتو نهدو يا عبي كلامي أمانو نهر يا تملا مني موز خسون سمهر زتدر كابكونا أملاخو نموز تتعبر إذا يمسي سوا نموز تتبعلي أواج قلبي طوو نموز تتعبر إذا يمسي سوا نموز تتبعلي أواج قلبي طوو هارا هارا هارا
ጎይታዩ ሃሌሉያ ካብ ኤክስ አዜድ እንዳመረህ ጉድጓና እንዳተደፍነ መቃብርና እንዳደፈነ ሰይጣን ረኺበያ ሐስኩዋ ክብል ከሎ ጎይታ መጪው እንዳመንዘዐ ሃሌሉያ እንዳሳገረ ኃይል እንዳሃበ ሎምለና ኢየሱስ ጎይታዩ ሃሌሉያ ክብርና ዝብ አምላኽስ ክብርና ዝህያዋይ ጓሳ ክብርና ዝዘይ ሓድግ ክብርና ዝዘይ ጥንጥን እስከ ካብዝን ለዓሊ ሃሌሉያ ሃሌሉያ ኢየሱስ ይግባዩ بفلتتنا بجنزرنا بعقمنا يكونن برديتو لنا وجنا እንዳተዋገ አግማድ እንዳበታተኸ መቃብራት እንዳደፈነ ሃሌሉያ ማዓጾ አስራዚ ሐሸምሸም እንዳበለ እንዳስገራብ ዝምጽሕናለሁ ኢየሱስ ጎይታዩ ነዝ ከወስድ ክብሪ ግቦ ይነሶ ዳግምና ነኽብራ ነዚ ህያዋይ ጓሳ ክብሪ ሁሉ ንዓኻ ይኹን ሃሌሉያ ወይ ተባረኩ ሃሌሉያ እስከ አምላክ ነመስግን በተጸንተ መንፈስ ከመ እግዚአብሔር ይባረክ حرام انت كون ክርስቶስ حراውጽና ጽሑፍሞ እስኪ ከሙት አትሐራፈን እስኪ ለኩም አልኩምና አምላክ መስግን ወርድ ጎይታ የመስግነክ አለሁ በለው ክብርህ በካለሁ መንፈስ ቅዱስ በለው ተመስገን እግዚአብሔር حرام انت كون حرا ዘውጻኻን ክርስቶስ حراውጽክ ይሐፈ ክርስቶስ حراውጽክ አይሐወይ እስኪ ከሙት حراፈና ሕጅ እግዚአብሔር ተመስገነ ይሁን ጎይታና መስግነካለና ክብርንህ በካለና እግዚአብሔር ስለተጥዑም ዝሆነ ህልውና ካና መስግነካለና ስለተጥዑም ዝሆነ መንፈስካ እግዚአብሔር ክብርን በካለና ወብርግጽ ቦታ ኃይልና ነስ እንብላለና አምላኽና እግዚአብሔር ነመስግነካለና ስለዚህ መዓልት ዚ ስለዚህ ረፍድ ዚ ስለዚህ ጊዜ ዚ የመስግነካለሁ መንፈስ ቅዱስ ክብርን በካለና ሃሌሉያ ሃሌሉያ እስኪ ከሙድማና ታዝገደፍና ያ ምድሪ ንኤርትራ ንኢትዮጵያ እግዚአብሔር ክረድን አምላኽ ድማ ዝሕርነት እዚ ድማ ኣብ ምድርና ክገብሮ ሃሌሉያ እግዚአብሔር አምላኽ ይነጸልያለና ስለ ህዝብና ነጸልያለና ስለ ምድርና ነጸልያለና ስለ ኤርትራ እግዚአብሔር ስለ ህዝባ ነጸልያለና ስለ ኢትዮጵያ ስለ ህዝባ ነጸልያለና አምላኽ እግዚአብሔር ንስኻ ክትበጽሕ ንህዝብታት ብድሓን ተነብር ንስኻ ኢኻ ሎሚ ድማ እግዚአብሔር አምላኽ ድሓንካ ኣብቲ ምድሪ ክኸውን ነጸልያለና አምላኽ ክፉእ ዘበለክ ጠጥ እግዚአብሔር ነጸልያለና لما أنت بشم يسوع كريستوس صلنا እግዚአብሔር ስለ ኤርትራ ጸለና ስለ ህዝባ ጸለና ስለ መራሕታት ጸለና ስለ ኢትዮጵያ ጸለና ስለ መራሕት ጸለና ስለ ሁሉ እግዚአብሔር አምላኽ ይዘሎ ዕግርግር አምላኽ እግዚአብሔር ንስኻ ከተህድ ትኽል ዓባ አምላኽ ይኻሞስም ካነጽዋዓለና ሰላም ንጎረቤትና ሰላም ንምድርና ሰላም ንህዝብታት ይኹን እግዚአብሔር እስኪ ሕጂ ድማ ስለ ሱዳን ድማ ጸልዩ አምላኽ ፍትሒ ከውጻሎም لما أنت እግዚአብሔር ፍትሒ ካባኻ ክወጻላ ንምድር ሱዳን አነ ርእለኹ ሕዋተይ ምድር ሱዳን እግዚአብሔር ፍትሒ ክገብር አምላኽ ብስልጣን ኣብቲ ምድር ክግለጽ لما أنت ብሽም ኢየሱስ ክርስቶስ ስለ ሱዳን ጸለና አምላኽ እግዚአብሔር ስለ ምድር ሱዳን ስለ መራሕቲ ሱዳን ስለ ተዘሎ ውግን ዕግርግርን ስለ ተዘሎ ጥፍኣትን እግዚአብሔር ሎመ ጸለና ሎመ ብሽም ኢየሱስ ኢድካ ትገለጽ ኣብቲ ምድርቲ ኢድካ ትርዘን አምላኽ ወንጌል ይዕዘዝ ክብርኻ ይዕዘዝ እግዚአብሔር አምላኽ Yes. Hallelujah.
እግዚአብሔር ሕጂ ድማ ነጸልይ ኣለና ስለዛ ካናዳ ሃገርና ድማ ነጸልይ ኣለና ኣምላኸይ ንመራሕታ ክትባረኽ ንህዝባ ክትባረኽ ካብዚ ዘላቶ ንላዕሊ እግዚአብሔር ክትባረኻ ካብዚ ዘላቶ ንላዕሊ ምስትውዓል እግዚአብሔር ኣብ መራሕታ ከተብዝሕ እግዚአብሔር ኣምላኸይ ኣብ ፕራይም ሚኒስተር ምስትውዓል ከተብዝሕ ኣብ ካቢነታቱ ኩሎም ምስትውዓል ከተብዝሕ ኣብ ኩሎም ስቴት ዝመርሑ ዘለው ኣብ ከተማታት ዝመርሑ ዘለው ኣብ ኩሉ ስልጣናት እግዚአብሔር ኢድካ ክግለጥ ሎሚ ብሽም ኢየሱስ ክርስቶስ ጸለናሎም እግዚአብሔር ኣምላኸይ ንሳቶም ድማ ሓራ ወጥዮም እግዚአብሔር ንህዝቦም ናብ ሓርነት ምምራሕ ክኽእሉ ሎሚ ብሽም ኢየሱስ ክርስቶስ ነጸልየሎም ኣለና እዚ ሁሉ ከዓ ስለ ዝገበርካዮ ተመስገን ክብሪ ነተዓብ ስምካ ይኹን ኣሜን ድሙቕ ጣቕዒትን ዕልልታን ነዚ ኣምላኽ እዚ ኢየሱስ ክርስቶስ ጎይታ እዩ ክብርን ኣምላኽና ይኹን እስኪ ንሓደ ክልተ ሰባት ስኢልኩም እንቋዕ ናብ ቤት ኣምላኽ ብሰላም መጻኹም በልቡ ናብ ቤት ኣምላኽ እንቋዕ ብሰላም ክትመጽእ እግዚአብሔር ረድኣኪ በሉ ኢየሱስ ክርስቶስ ጎይታ እዩ كلهم حزب أملاك انقع بسلام نبيت እግዚአብሔር መጻኹም እስከዳኩም አልዕልኩም መዘምራን ድማ እግዚአብሔር ዘመንኩም ይባረክ በሉም ክዝምሩ ይምብርኩም አምላክ ሲ ኣብ ዘመን ህይወትኩም ሲ ይተቀመልኩም እግዚአብሔር ይባረክ በሁሉ በኦርጋን ዘገልገላካና ፈደን ሐወይ ወይታ ኢየሱስ ዘመንካ ይባረክ ለስነት ከመመለስ ይተቀመሉ እስከ ኩሉ ዘገልግሉና ዘለው ህዋት በሶሻል ሚዲያ بهزأنا تقولنا زين رأيكم واجا تخفلوا بوزح نجر التعيز لكم بتصلات أبتفل عليكم تقولوا زلكم حوات عملة هياوي نتهيا وتقولوا سلزلهم أجزاء زمن هيوتكم يبارك إسك عملة خبركم بلو مسكين بخلوا تقولوا زلهم بديك أننا تقولوا بزتفل عليه تقولوا نازلهم عملة زمن هيوتكم يبارك ملسكم دم تقولوا حيلي سجى يلقاكم آمين دو أجزاء يبارككم دم حزب عملة بدحن نبرو بدحن وط بدحن أتو እግዚአብሔር ዝተመስገነ ይሁን አሜን ዶ ኢየሱስ ክርስቶስ ጎይታ እዩ እጅ በቀጥታ ናብቲ መተንባህታ ክንሐልፍና መተንባህታና ሁሉ ተዘሎ ከም ዘለው ፕሮግራማት ዘሎ ግን ምንጽፈር አክልና እጅ እንደግሞ ዘለና እግዚአብሔር ዝተመስገነ ይሁን ምናልባት አጋይሽን ተዳለኹም አካትኩም ሰላም ለና መተንባህታ ሰዓት አጋይሽን ተዳለኹም ኮንኩም حدث ዝመጻሁም አብየን ቤተክርስቲያን ካብዚ ካብ ከተማ ካልጋር ሆነ ተእሊ ወይ ድማ ወርልድ ዋይድ ድማ ካብ ኩሉ ዓለም ካብ ኢትዮጵያ ካብ ኤርትራ ካብ አፍሪካ ካብ አሜሪካ ካብ ኩሉ ካናዳ ቦታታት ዝመጻሁም ተዳለኹም ኮንኩም አጋይሽ ዌልካም ክንብል ቤተክርስቲያን ለማዳልናሞ ስለዚህ ካብይከም ዝመጻሁም ክትነጉርና ምልክት ተዳውኩም አልዕልኩም كنلا عليكم سلام كنلكم لوم أمت إذا الله السبزير الله ويتبارك من كذل كابينة إخا يسرم حوي انقعد حن متخا جابير استمسجنا يكون كاب أديس أبابا يسرم حونا متنا الله جابير استمسجنا يكون أزيد ما أبيت أبو خلها أزياتهم دم أبكال جارز صنحها ናይ ጎይታ ውሉድ አቦኻ እየ እግዚአብሔር ይመስገን ይሁን እስከ ካልኦ ድማ እሺ ማርዶካይ ካበ አዲስ አበባ ማርዶካይ ሐወይ ድማ ካብ አዲስ አበባ መጽናሎ እግዚአብሔር ይመስገን ይሁን እንቋዕ በሰላም መጻኻ ማርዶካይ ሐወይ አምላኽ ነዚ ምድር ይግዝኡኩም እስኪ ካልኦት ድማ ካልኦት እንተዳለኹም ናፈንኩም ይሐለፍኩም አነ አይርኤኩም ነው ዘለኹ እግዚአብሔር ይመስገን ተዳዘየለኹም ኮንኩም መተንባህታና ሁሉ ጊዜ ሶሉስ ንግሆ ዝጅምር ናይዘን ጸሎት አለና ሰዓት 5:30 ነው ዝጅምር ስለዚህ ዙም ከፊትና ንግሆ ተሲእና ጸሊና ናብ ቦታ ስራሕና ናብ ማዓልትና ክንረክብ እግዚአብሔር ዘዳለወልና አድሎሞ ስለዚህ ቤተክርስቲያን አብዚ ክንሳተፍ ተሳስባላ ስለዚህ ረቡዕ ድማ
ወጽኦም ወንጌል ዘመስክሩ ኣብዚ ከተማ እዚ ናይ ወንጌል ኣገልግሎት ኣለና ስለዚ ሰዓት 6 ኣብዚ ቦታ እዚ ጸልዮም ናብዚ ቦታ ናብዚ ከተማ ካልጋሪ ወንጌል ዝመስክሩ ኣሕዋት ድማ ኣለውና ስለዚ ደገ ንኩሉ ክፉት ምዃኑ ቤተክርስትያን በዚ ኣጋጣሚ ትሕብር ትፈቱ ዓርቢ ድማ ካብ ሰዓት 5 ዝጅምር ናይ ደቂ ኣንስትዮ መደብ ኣላተን እሳ ድማ ሰዓት 6:30 5 ክሳብ 6 ኣብዚ ተጻሒፋ ዘላ ተባዚኣ ስለዚ ካብ 5 ክሳብ ሰዓት 6 ናይተን ደቂ ኣንስትዮ ስለዚ ብኣሕዛ ንግሆ ዓርቢ መደብ ናይ ደቂ ኣንስትዮ ጸሎት ከም ዘሎ ብዙም ደቂ ኣንስትዮ ይሕብር ኣለዋ ስለዚ እግዚአብሔር ይመስገን ዓርቢ ድማ ምሸት ናይ 13 ዝዕድሚኦም ካብኡ ንላዕሊ ድማ ዘለው ኣብዚ ቦታ እዚ ፕሮግራም ኣለዎም ስለዚ ኩላትና ኣብዚ መምጻዮም 13 ዕድሜ ካብኡ ድማ ንላዕሊ ዘለው ቆልዑትና ደቅና ኣብዚ ፕሮግራም ከም ዘሎ ቤተክርስትያን ትሕብር ኣላ ስለዚ ዓርቢ ኩላትና ድሮብ ንግበሮም ንደቅና ኣብዚ ፕሮግራም ኣለዎም ብእንግሊሽ ዝተዳለወ ስለዝኾነ ኣብቲ ዝመጥኖም ቦታ ከነምጾም በዚ ኣጋጣሚ ክሕብር ደሊ እግዚአብሔር ዝተመስገነ ይኹን ከምኡ ድማ ቀዳም ዝካየድ ናይ ጸሎትን ናይ ቃል ኣምላኽን ካብ ሰዓት 5 ዝጅምር ክሳብ ሰዓት 8 ፕሮግራም ኣሎ ኩላትና ክንመጽእ ኣብዚ ድማ ቤተክርስትያን ተተሓሳስበና ኣላ ሰንበት 3 እብረ ናይ ኣገልግሎት ኣለና ቀዳማይ እብረ ካብ ሰዓት 9 ካልኣይ እብረ 11:30 ከም ዝንሪኦ ዘለና ምሸት ድማ መንእስያት ዝተኮረ ሰዓት 5 ዝጅምር ፕሮግራም 3 እብረ ኣለና ስለዚ ኣብቲ ዝጥዕምና ክንሳተፍ ቤተክርስትያን ትሕብር ኣላ ኩላትና ኣብቲ ዝጥዕምና ክንመጽእ ክንክእል መታን 3 እብረ ተዳልዩሎ ጌታ ይባረክ ከምቲ ምናልባት ሰማዕናዮም ሰማዕና እንተለና ድማ ደቅና መንእስያት ማለት ነው ኣብዚ ከተማ ናይ ኢቫንጀሊዝም ወጽኦም ነይሮም ሳትርዳይ ማለት ነው ስለዚ ብጣዕሚ ዝበስር ብጣዕሚ ኣዝዩ ዝሕጉስ ብጣዕሚ ዝዕልል ብጣዕሚ ንኣምላኽ ትባረኸሉ ዝግብኣካ ደቅካ ዝወለድካዮም እሞ ተሲኦም ኣብዚ ምድሪ እዚ ነዚ ቋንቋ ነዚ ህዝቢ እዚ ድማ ክበፅሑ ክትርኢ ከለካ እግዚአብሔር ዝተመስገነ ይሁን እስኪ ስልኡ ንጌታ ከነክብሮ ኢና በወንጌል ንኣምላኽ ወኪሎም ኣብዛ ከተማ እዚኣስ ወፅኦም ዝብለኩም ዘለኹ ቆልዑትዮም ንእሽትኦም ግን ንወንጌል ንኣምላኽ ወኪሎም ነዚ ከተማ ወንጌል ከብፅሑ እንደይ ዝሕጉስ ስለዚ ኩላትና ክንጽልየሎም ክንድግፎም የማና ኢድና ከንቦም ድማ በዚ ኣጋጣሚ እዚ ክሕብረኩም ቤተክርስትያን እዚ ትብላላ ኩላትና ኣብ ጸሎትና እንፈረጅ ንግበሮም ንጸልየሎም ደቅና ኩላቶም ነዛ ከተማ እዚኣ ንበረኸት እግዚአብሔር ይገብሮም እግዚአብሔር ዝተመስገነ ይኹን ሎማዓንቲ ድማ ከምቲ ኩላትና ክሕበረና ዝቐነየ ከምቲ ድማ ተመዝገብናዮ ምናልባት ድማ ዘይተመዝገብኩም ተዳለኹም ኮንኩም እዚኣ ትወሃበና እያ ኣብዚ ሕጂ ኣስማት ኣሎ ብኸመይ ከም ንኸይድ ኣብቲ ቦታና ዝነግር ማለት እዩ እንዳመን ከም ንኸይድ ኣብቲ ጸጋማይ ናይዛ ፅሕፍቲ ኣለና ኣብቲ መወዳእታ ድማ ስምና ብኤ ዝጅምር ተድኣ ኮይኑ ናብ እንዳመን ንኸይድ እንዳማማፅገ ወይ ድማ እንዳሰለ ሓውና ከም ንኸይድ ኣብኡ ተሓቢርና ኣሎ ቁፅሪ 1 ማለት እዩ ስለዚ ብምንታይ እዩ ዝጅምር ስምካ ትርኢ ነቶም ዘይተመዝገብኩም ማለት እዩ ኦረዲ ተመዝገብና ከኣበታት ተመዝገብና ኣላ ስድራ ቤት ተዳልዩ ዋጋ ከፊሉ ይጽበየና ስለዘሎ ድማ ናይ ፍቅሪ ግዜ ስለዝኾነ ምስ ኣሕዋትና ንውዕለሉ ዋጋ ከፊልና ብዘይ ዝኾነ ምክንያት ክንከይድ በዚ ቤተክርስትያን ተተሓሳስበና ኣላ ነቶም ዘይተመዝገብኩም ግን ኣብዚ ስማትኩም ኣለኩም ብኤን ድሕሪ ኮንኩም ትጅምሩ ኣብ ቁፅሪ 1 ዘሎ እንዳመን ከም ንኸይዳካ መጀመርታ ክፍሊ ናይታ ፅሕፍቲ እንዳማማፅገ ይብል ማለት እዩ ስለዚ በታ ትጅምር ስምኩምን ናበይ ከም ትኸዱን ተመሪሕኩም ብኡ ድማ ክትምዝገቡን ክትከዱን በዚ ኣጋጣሚ ክሕብር ደሊ ስለዚ ኩላትና ሎማዓንቲ ኣብ እንዳሕዋትና ብሓንሳብ ሓቢርና ንውዕለሉ ግዜ እዩ ክኸውን ናይ ፍቅሪ ግዜ እዩ ክኸውን ስለዚ ፍቅሪ ድማ ማእሰር ናይ ኩሉ ፍጻሜ ስለዝኾነት እግዚአብሔር ድማ ብኡ ክባረኸና እዩ ጎይታ ኢየሱስ ይባረኽ ነዚ ኩሉ ዝገበረ መን እግዚአብሔር እዩ እስኪ ክብሪ ሃብዎ ንእግዚአብሔር
ስለዚህ ስለተዝዋጻእ መባን አሽርን ክንጸልይና አሽራት ኮይና እግዚአብሔር ይመስገን ይሁን ቅዱስን ዘላለማውን ሕያውን ዝኾንካ ጎይታና መድኃኒና ናቦ ነመስግነካ ኣለና ዘመንና ኩሉ ምስኻን ብን ሓጥራሕ ስለተኸብረሉ ነመስግን ኣቦን መስርሕ ቤትካ ክውዕል ሒዝና ዝመጻና መስርሕ ቤትካ ክውዕል ባሪኽካ ስለተፈትና ነመስግነካ እግዚአብሔር ይባርክ ሞገል ሽጋርካ አይርከቦን ይኸም ዝብል ቃልካ ናትካ በረኸት ሽጋር ስለዘይብሉ ተመስገን ዘመን ህይወትና ሁሉ ምስኻን ብን ሓጥራሕ ስለተኸብረሉ ተመስገን ተተፍቅሮ ድኻ ኢየሱስ አሜን كما يكنيكم كبرنا أملاخنا يخون يسوع كريستوس قويتاي يا بير مسجن لو ما قلتي ناي مسح جزيه ناي هبرت جزيه سلازلونا هتصير ملقتي الداري دلهو እግዚአብሔር ይባረክ ቀልጥፈ ወደ ከፈተኔ በደህሪው ድማ كنت አንተ ይስተነግረና ናብዘና ባይት ተኺድና ናይ ህብረት ጊዜ ሐቢርና ክንገብር መታን እግዚአብሔር ይመስገን ንኹላትኩም ኢንካሬጅ ገብረኩም ደጊማ ነውን እግዚአብሔር ይባረክ ለማልቲ ነዝ መደብ እዚ ሁላትና ክንሳተፍ ግለሰባት አመንቶ ኮይኖም አይ አነ እንዳሰብ አይከይድኒ ግለ ዝብሉ ሰባት አሉ እንዳሰብ እንበር ይኽየት ናቤድ አኽት ከይድ ናብ ሓውኻ ናብ ቤት ሓውኻ ዳ ክትክየድ እግዚአብሔር ይባረክ ክንከፍት ይዝግባአና እቲ ሐዋርያት መጀመሪያ ህይወት ከጀምሮ خلص ኮሚሎም የጀምሮሞ በትምህርት ሐዋርያት በጸሎት ጌራ ድማ ሀቢሮን በመቁራሲ ጸኒኦም ነበሩ ይዝብል ስለዚህ ክርስትናና እሱ ይሞ እግዚአብሔር ይመስገን ኢንካሬጅ ገብረኩም ክብርና አምላክና ይሁን አንተ ምስክርነት ድማ አብትናይ ንጎ መስኪራሎም ነይረ ናይ መጀመሪያ ጊዜ ዝናይ ምሳህ ከምዚ ህብረት ዝተጀመረሉ ጊዜ ተስፋ አንተ ይግዘን ነይሩ እንዳ ተስፋ ሐውና አንተ ካብት ተገብረና ምሳህ መደብሲ አንተ አባኔራ በሬ ድማ ሰብ አይሳለም ማለት ነው መዘምራን ሾጋሽ አይኒሩ መጽዩ ታ ሰንበት ዳህራይ ተስፋ ሂዝቦ ኸይዱ ሃውዘር አርክ ዘረሰናይ ዘርሰናይ ናብ ቸርች አምስፎ መስለኒ ዳህራይ ግን ተስፋ ድማ ናብቲ ገዝኦም ሂዝቦ ኸይዱ ዳህራይ ኩላቶም ምስክርነት ይምስክሩ ነይሮም ሰምሃር በአልማጆር ነይርኩም መስለኒ ሐቄ ኩላቶም ሲ እንዳመስከሩ ኸለው በሪያው ኸፊሉ እቲ ምስክርነታቶም ሲ መልሲ ናይቲ ዝነበሩ ነገራት እሱንታይ እንዳግበሩ እዩ ዝኸይድ እንዳግደፉ ታተቀጽል ዘላ ሰንበት ናብ ቸርች መጽዩ ዝክርኤ ወይ ታተቀበል ክባሃል ከሎስ መጽዩ ናብ ዚያ ህይወቱ ሂቡ ተለውጦ ያገልግላሎ ካብ ማእኸልና ድማ ንሳሌም ድማ ወሲዱ እግዚአብሔር ይባረክ ክብርና አምላክና ይሁን كحص أخلو I remember أما أخل أبزي بين بز كباب نيرو برغت تأميقو جل حس بكا كل هذه صبق يخيدون له دهراي
منز لما قلت دحت سيلو لما قلت حونا برخت دحت سيلو قال الناس نابزام إلى مثالين قال بمت بقى تخيلوس أتازس منيو نفاسن ما أبلات نسيز إزازلو زلوا إلى كنا تامجمر ياريهم تحنت مسحيا تاريخ لويت أجزابير بارخ أجزابير مسكنا it's good very important يومو كلاتنا نغيد كبلكم أجزابير بارخ شمكم ريكم ولا تمزجبكم كل تسبع دم غمز تمزج هذا مجمرة بيتكم زخفتكم أجزابير باركم كتأنجدوا لكم مالتيو كحن أجزابير باركم لنا دو نتقال أجزابير مسجد كبرنا أملاخنا يكون سمون همسل كتأنجدوا كتبلوا جزاهم زخفتكم سبعة أملاخ باركم سك دقيمنا أجزابير باركم نبلا أجزابير باركم كبرنا أملاخنا يكون كلا يدما نمنتاينا بزي سمون نتشوجكم نيرنا كمزجبوا قليلنا سباسي تداليو زيت أم دحر كوينو أبو زيت مدب سبسي كل واحد اليوم أنتو يسلي بالله رب الناس شكر تتقردو تسبحته زرعو قلته جيرو قلسي سبنت زي مسأسي disappointing لذا خمو كهيك قات أميلنا إلها تمزجبوا مو من الوقت أو حدا بوتان دحر كم يقولوا لهم تغينو سي ما بكال كافت زبز حس ما أرايلنا مالتنا من لاشكم بزح تصبق أي نبرن توم زمل لسكم قل እግዚአብሔር ይባርኩም ገለም ተራዩን ክንገብርሲ አግስኩም ነው thank you እግዚአብሔር ይባረክ እጁና በቃል እግዚአብሔርን በአርክ ሐልፍ አብዘን ዘሐለፉ ክልተ ሰናብቲ በዛዕባ መስቀልና ክንድሪ ቀኒና ተመጀመሪያ ታናይ መወዳእታ ዝኾነቴ ዳሕራይ ድማ ታ ዘሐለፈ ሰሙን ስሕብ አቢለኩም ነረ እጅግን ካብአ ተቀጽል ሐሳብ ክንድሪና قدم غلط سمون زرعنا يا بزعبا قويتنا يسوع كريستوس أم مسكال زتزاربن شو أتزرباتاتنا رينا أبزح لف سمون جن بزعبا أم مسكال كخي قدم مخادونا أم مسكال كفر رد كاللوزي زتفت أما تاريخ بزعبو إنا رينا كم زدقا جميع زبالكو خمسيتا قويتنا يسوع كريستوس أحلفهم زهدتو حبلا مشت حموس مشت جميرات عرب نقوبل إنتنس دهونا مشتيو بتام شتتي فريساويان بتوم صحافت أمرهم كله سألميتو أويري إمبر جرمكم تقصصي ويدما تنبيتسي بزي جلا مقدادا مشرافنسي دفلت ودم بودة سمع وزرلهم فريساويان يوم حق دفلت سبات يوم صحافت يوم دفلت وتقصصي حنت خيت رفتسي تر النابلتسي يفت أمال زكارياس نتمسيح بسلاسة قرشيس يحلفهم كم زهبوا تزاريبو كنسوس نيهوداس سلاسان حدن أيبلوون إسران تشعتن أيبلوون إسران تشعتن حامسان كمان أيبلوون لك تقطرتي كيبهم يهودا نقويتو يهلفون نتا سوزه تاجنزب دماسي نايدم مريت كتبها لك الدجلة زبل تنبيسي كم زلة تفتسين تحموس مشت عمس يومسي نجارات أفاتينو مو بزيلك نيسوس كريستوسي أمسك النموال نيسوس كريستوسي نمقتا مشت حيزومسي نبيت حنا وسيدوم مو لكم زحلفه حنا لك كهند نبره عندما رمز سعرتوي نساتهم جن ستيل يخبروا له سلازم نبرو ناب حنا مسيمو حنا دما نبت جزيو لك كهند نبز نبره كأيافا لإخوه نبك أيافا دم خيدو بتا مشتتي عايز كله زخون زلو أمسيو تا مشت نوحيا تا مشت أنا تجرمن مشت يا كسا فرق ليتي من هالبات ساعات كلته قالون بس هو خون خليو نابزن كبلون كمل لسه دهراي دم أنا أبيت زبهالونا إسرائيل ن يروساليم زم حدرو تهيمانو تاوي نجارم زم حدرو نا يهود شنغو زبهالون سي نابو أمسي أمو official دخونت سي محتم جرمولا سبع عليك أونتي يوم زيوم موت يجبؤيو يلهم نابيلاتوس لإخومو نابيلاتوس دما مثل أخو نابيلاتوس مسمت كم تزحلف جزية زبالكوهم سلست جزية كرمي قريب الله جدما نابيلاتوس نرابع أي جزية نافرد متسالو تافرد أيرم ما ويدما تها كسك أيرم ما تخسك قرب لوت أبيلهم جزء أرس خامس أملاخ حدا مجبر دا يكونس
حجنا منجست روم منجستسي كارت أي تخفلو تبل نا أبي اللعل نجوسي يبل قال يلو ما أمسيهم نا بيلاطوس أمسيهم بيلاطوس مسامسوا بيلاطوس كنا تاتهم ريو فليتوا بكن إيك أتلو خمسة لو تردي وس بيلاطوس كحلفا دليونتا فردي تاني مجمريا كملت متان كابتا كنا تات زجبرا نجرسينا بهيرودوس من الأخيانيرا أي كاب قليلا غاب كنا كفردوس جبا نسيو دما يفرار حني روك قتلين دابله سلازي سو يقتل يلوس سو يفرد يلوس نابولي اخوا قلنا ابون مسكده هيرودوسون دما مليسو نا بيلاطوس مليسو نا حموشاي غيزينا بهيرودوس كيدو نشاد شاي غيزي دما نا قدم بيلاطوس كقوم سيمصي اب قدم بيلاطوس كم እንደገና مسمص بيلاطوس ثلاثه غيزي زاكل سي نصوح يلو مسكيرولو ازي سبزس منم ነገር አይረኸብ ኩሉን እና በለና ተዛረበ ግናት ታታቲ ቀተሎ ይወገድ ምስበዝሐ ንፍቃዶም ይحلفو ይብወኖም ከሐጉሲ አትፍቃዶም አትዩ ጲላጦስ መወዳእታ ይحلفو ክህቦም ከሎ ኢዱ ተሐጺቡ እታ ኢድ ምህጻብ كصنا أفتينينا نايروم بحلو ناي نبرت ببحلومي بهجومي زداق مرا فسران حدن يمثلني زموت سب مسترخبة قتاليون تزي تفليتو شو أبو خفردو خلوسي لزي فلتو يدوم حدس أبو يئزز يتقال سلازي أبزي تفلت أنا قري زقبر زلو خيلوسي يدو بمهصاب يحلفو هبو جن شعون كملت الأستاذ حلف زرعنا ياسي نبرباندو يفتح لكم ويس نيسوس يلو حديثهم نير بربان توروي كتاري توروي نفسك أتالي نعبزل إلز نبريو يسوس دما تصبق ندا جبرة زورة اتحزب نمان مريسوس نبربان يفتح لنا يلو ناتهم مرجعات ما تايد يكونس ناي بربانون بس ناي بيلاطوسون مرجع يوساني مغنياتوس دوكب بلا خلنيو كاب سرحو كيلقس كاب سلطانو كيلقس ابتناتهم نغرسي اتيو حراي بلو يسوس يسقل يلو ابتناتهم نغرسي اتيو زيا مسكونت تا ناي موداتا وساني حجي حدا نغر غيرو كابزا تقصل زليا نايلو مالتي ملختي كهبهم كلو يحلفوا كم زغيرو ماتيوس وانجيل مقراف اسران شواتن كفقد اسران شدشتن زلو تتاريخ ينغرنا شو نبربان فتحلهم نيسوس غنا غريفو كسقل حلفو حابوم يبلنا بربان يفتح لنا يلوم أماتي قتال سب يفتح تباهيلو يسوس يسقل تباهيلو بربان تفتحو دهر يسوس تغريفو نام مسقل كخيد والتحدراتو هيزمو كخدو جميرو درزي اقيت تشوم يبلنا قيتيناي بيلاطوس مالتيو نبات دراش فردي اتوو نبزلو ጭፍራውን ናቡ አከቡ እጂ ከገብርዎ ዘለው ነገር ሲ ጀምሮም ማለት እዩ አና አብዘን ክፍልታት እዚ ኤንሲ ካፕተና መጽሐፍ ቅዱስ ዘለዋ ኢሞሽናል ድገብረኒ ክፍልታት እዩ ንኢየሱስ ንጉስና ነትጎይታ ጎይቶት ነተፈጣሪ ሁሉ ሲ ከምዝ ከገብርዎ ጀምሮ ክዳኑ ቀንጢጦሞ ይብለና نيسوسي كدانو قنطي طمو كواردو جميرو قيح بارنوس دما كدنو ابرسو دما كاب اشوخ اخليل تنيغوم ابرسو دفقلو ابيمانا يدو دما زنگي اتيزومو اشوخ دفي امولو ازغدان كدينومو قيح كدان دما اب يدو زنگي اتيزومسي اب قدميونا تدفقو يبلنا نايلاغص مدفع مالتي ونغوس ايهود
كميغا إلوم ألا قصلو يبل كلا قصلو جميرا دحري أزل لادم ما تخبد يا طوف ون بلولو يبل طوفس اتبللو سي ناي مودعتا ديغنيتيو كتسنو زدلخا طراي بفلاي أبزا أدسي طوف سبو كان يماجن طوف كتبللو نسب ينقو مسكر اللهم نيرا ما صقت ذكرت خوني حدا ما قال تخل تقولوت ابير ترا خيدوم مستملسو مسدرኦም ابت اف دغ چرچ مسما ما صقن يرنا ساتوم كو وصو رخيبنيا نو مسكيلنيا كمينيرو ارترا غلخن بلوم جميرنا ماما دما نايس مرا كيك دو بليخا غلخت بلو جميرا ارترا ايفتو يدنا حدا قلا تاي كون كيلنيا توم قولوت طوف يلوم لي بأمنا حريمو مني كلبنا غيسوني إلو دما كدانوز يارينا أب كندا زعابي قلعة طوف تباحيلولو I don't think تودي قلا أملاخ تزيك أيرولو سي ني إرترا بدحريو سي كحسبا زغل تايك بلكم يدليسي طوف سي زي حسب نقريو نسب سي نايمود دعتها نقعدكا نايمود دعتها نقركا خطريو نيسوس قن طوف يلومولو اتزنق مليسوم دما قديفوم رأسو وقوة يبلنا مثال لا قصلو دما نتبارنوس كنتيطوم كدانو كدنو كسقلو خا وسدو اجي يحلفو كيبوم قالو دماس اتا مغرف دماسي روم يا تكايدا غريفوم ايهود كغرفو خلو انتي بلنا مسلكم ن40 حنت غدل متخنياتو 4 غزي اندحراب بيلو كابو دما اندحر بزيوسي غنا كغرف كلو سبسي كموت يغليو بزبل فرحات مالتي روماويان كن كمو زبحر يبلومن قطقطوم 40 غزي كقطقط كلو سغو ሁሉና ተበጃጀለዩ ሁሉና ሆነ ዝበልነ ሁሉ አይነት መውራድ ድማ ተጌሩስ ኢየሱስ መንገድ ጀሚሩ ከኸይድ ከሎ አብዝ መንገድ ዚ ብዙሃት ሰባት ይምኒሮም ብዙ አይነት ሰብ ይዘሎ አብዛ መንገድ ዚ አዘሳን ይወዘሎ ናቀጥቀጡና ጋፉዝ ወስዶ ዘለው ናይ ሮም ወታደራት አለው ቋሰይ ኮነካ እና በሉ አብዝ ምልጋጽ ድማ ተራዝ ጻውቱ ዘለው ድማ አይሁዳውያን በአሎሙን አለው እቶም ክልተ ምሱስ ተሰቅሉ ሰባት መስኡለው ብዙ ህዝቡን for curiosity ዘተአከበ ዳራይውን ውረድ እንዶ ገለ ዝበሉ ብዙ ህዝብሲ ይስእቦሎ ገለ ድማ አንስት ድማ አብ ኢየሩሳሌም ድማ ነረን አብዝ መንገድ ዚ ዝስእቦ ዝነበራ ካብዙ ሁሉ ንሳተን ደንጊጸን ይበኸያ ኢየሱስ ከኸይድ ከሎ አብዛ መንገድ ዚ አኸይድ ከሎ ቅድመ መስቀል ክልተ ዘረባ ይተዛሪቡ ታንቲ ነዘን አንስት ይተዛሪቡ ይበኸያ ነረንሲ አይትብኪ አይሉን ድገርመኩም ንሱ ቀዲሙ በኺዩላ ኮይ ኢየሩሳሌም እሳቶም ሆሳዕና ክብሉ ከለው እሱ በኺዩ እሳቶም ክጭድሩ ከለው እሱ ይበክ ነይሩ እንታይ ከም ዝመጽ ድሮ ፈሊጥወሎ አንተ ኢየሩሳሌም ደኢሉ ወደ ይኮነን ዶርሖ ከም ጫጩታ ከም ተሐቁፍ ከሙ ከሐቅፈክ ይለስ መጽኤ ነረ ግን አይፈለጥክን ሽኡ ኢየሱስ ነቢዩላህ ሽኡ በኺዩላህ ህጅግነት ዝመጾ the very ዝመጸሉ purpose ይገብር ስለዘሎ አንተና ንስቲ ይለው ናአይ አይትብከያ ክትበኸያ እንተ ኮይንክ ናአኽን ንደቅኽን ድማ በኸያ ይለው ብዙ ጊዜ ደቅ አንስትዮ ኢሞሽናል የነተ ነገር ክስታይ ይገብረን ካብት እላማ ዋና ነገር ንባዕሉ ሲ እቲ ዝኸውን ዘሎ ነገር ሲ ሰራውንዲንግ ዘሎ ነገር ሲ ውህጥ ይብለን ቀደም አብገዛ ነደይሲ ማሐዙታ ለገለ ተአኪበን ቡንሰት ያገለል የረና ደማልትና ናይ ትግርኛ ናይ ኢየሱስ ክርስቶስ ሙቪ መስራኻብኩስ እዚያስ ምስክርነት ክትኮነለን ያይለ ታቡንና ሰተዩ ዚ አራይ ዋይለ ከፊተለን ይሪያ ጽቡቅምበር ካሜራ ኺብከው በአዲስ አበባ ናይ ትግርኛ ብዙ ይርከብ ገለይለን ተሐግሶ መቼም ክሪዋ ጻንያ ከሳቤሪኡማ መስለኩም ከሳታ መስቀል ልክታ መስቀል ምስበጽሐት ይዱ ሂዞም በዚህ ይዱ ተሚስማር ከእቱ ገለምስ ጀመሩስ ወይ አጥፋያ ይሎምኒ
ኣይቀጸሉ ዋና በቃ ጥፋያ ኢሎም ዝመጸሉ ዋና ምክንያት እጂ ክንብለሉ ክንሓዝነሉ ደይኮናሲ ነቲ ዝመጸሉ ነገር ፈሊጥናስ ክነዕንግዶ ናብ ልብና ክነእቶ ክንቅበለይ ዝግባእ እምበር ንሕና ሕጂ ክንሓዝነሉ ኣይግባእን እዩ ስለዚ ኣትንደቀ ኣንስትዮ ሕጂ ምሕዛንና ኣየድሊ ህክንዩ ኢየሱስ ጎይታ እዩ ክትሓዝና ክትበቕያ እንደሕደሊኽንሲ ስለ ገዛእ ርስኽንን ስለ ደቅኽን ደኣበኸያ ኢሉ ኢየሱስ ኣብ መስቀል ሪእናዮሲ ከደንግጽ ገለ ክንብል ኣይኮንና እንድግባእ እቲ ዝተሓርደ ገንሸል ዝግብኦ ክብሪ ዝረክብ ህይወትና ክንህቦ ከለና ኢየሱስ ጎይታ እዩ ህይወትና መሃብ እዩ እጂ ዘድልዮ እምበር ንሕና ምድንጋጽ ምሕዛን ኣይኮነን ንኢየሱስ ዘድልዮ አንተወይ ባላንስ ገብረልክን ደቀ ኣንስትዮ ኢለ ነይረ ጽቡቕ ድማ ክዛረብ ኣብ ኢየሱስ ምስቃል ኮነ ንኢየሱስ ኣብዛ ምድሪ እዚኣ ከገልግል ከሎ ኣብ ምጽራሩ ሓንቲ ሰበይቲ ሓንቲ ጓል ንኢየሱስ ክትጻረር ሲያ መጽሓፍ ቅዱስ ኣይተጻሕፈና ንኢየሱስ ድስእብዎ ድኽተልዎ ድድግፍዎ ከም ዝነበሩ እምበር ካብ ደቀ ኣንስትዮ ሲ ድተጻረረቶ ከም ዝነበረት ሲ መጽሓፍ ቅዱስ ኣይነግረናን ደቀ ኣንስትዮ ኣሜን ክብላ ተጸብየ ነይረ ሕራይ ክንከይድ እጂ እዚ ኩሉ ዓይነት ሰዓብትስ ነይሮም ግን ሲግኒፊካንትሊ ድማ ሓደ ግሩፕ ግን ኣብዛ መንገዲ እዚኣ የለው ሓደ ክህልዎ ዝግብኦም ዝነበሩ ሰባሲ ኣብዛ ጲላጦስ ገሪፉ ከምዚ ገይሮም ኣዋሪዶም ቀጥቂጦም ርእሱ እናቀጥቀጡ ጡፍ እናበሉ እናዋረዱ መንገዲ ሂዞሞ ናብ ቀራንዮ ይኸዱ ከለውሲ ደቀ መዛሙርትስ ኣይነበሩ ዳሕራይ ዝመፀ ዮሐንስ ኣብ እግሪ መስቀል ተረኺቡሎ ኣብዛ መንገዲ እዚኣ ግን ኣብዛ ግዜ እዚኣ ግን ኣይተረኽበን ጴጥሮስ ኣይተረኽበን ዮሐንስ ኣይተረኽበን ወላ ማንም ካብዞም ወደ ደቀ መዛሙርቱሲ ኣይተረኽቡን መንገዲ ጀሚሩ ክኸይድ ከሎ ኣብዛ ግዜ እዚኣ ሓንቲ ጥቕስላ ሓደ ሰብ ድማ እዩ ኣብ ሰለስተ ወንጌላት ማቴዎስ ማርቆስ ሉቃስ ተጻሒፉልና ኣሎ ናይዚ ሰብ እዚ ታሪክ ንረክብ ማለት እዩ ብሓንቲ ጥቕሲ እዚ ሰብ እዚ ስምዖን ናይ ቀሬና ይበሃል መንገዲ ጀሚሩ ጎይታና ኢየሱስ ክርስቶስ መስቀሉ ተሰኪሙ ክኸይድ ከም ዝጀመረ ዮሐንስ ነጊሩና ኣሎ ዮሐንስ ተንቢብናዮ ከምዚ ይዝብል ሽኡ ክስቀል ኣህሊፉ ሃቦም ጲላጦስ ይዝህቦም ዘሎ ተቐቢሎም ድማ ወሰድዎ መስቀሉ ጸይሩ ከዓ ቀረንቀራ ርእሲ ናብ ትበሃል ስፍራ ብዕብራይስጥ ድማ ጎሎጎታ ትበሃል ወፀ ሕጂ መስቀሉ ተሰኪሙ ኢየሱስ መንገዲ ከም ዝጀመረ ዮሐንስ ነጊሩና ነገር ግን ኣብ መንገዲ እናኸደን ከሎሲ ኣብ ማእኸል መንገድስ ወይ ደኺሙ ኣይከኣለን ወይ ድማ ከምትናቶም ፔስ ክኸይድ ኣይከኣለን ወይ እውን እንታይ ይኸውን ይመስለኩም መስቀሎም ተሰኪሞም ገላ እንዳኸዱ እቲ ምቅጥቃጥ ስለ ዝነበረስ ብዙሕ ስለ ዝቕጥቀጡ እናደኸሙ ስለ ዝኸዱስ ኣብቲ መስቀል ከይበጽሑ ድፍእ ኢሎም ክሞቱ ስለ ዝኽእሉ እታ ትግብኦ መቕጻዕቲ ኣብ መስቀል ክወስዳ መታንሲ እቶም ኣቀይቲ እንታይ ኢሎም ጽናሕ ኢሎም ስምዖን ንዝበሃል ሓደ ቀሬናዊ ሰብኣይሲ ንኣ እዚ መስቀል እዚ ንስኻ ተሰከሞ ኢሎም ታኽፍሊ ከንብበልኩም ማርቆስ ምዕራፍ 15 21 ናባውን ተኸይድኩም ካብዛ ሓንቲ ጥቕሲና ብመዓልቲ ንርኢ ንሓደ ሓላፍ መንገዲ ንስምዖን ቀሬናዊ ኣቦ እስክንድሮስን ሩፎስን ካብ ወፍሪ ከኣቱ ከሎ መስቀሉ ክጸውር ብግዲ ወሰድዎ እጂ እዚኣ ማርቆስ እያ ማቴዎስን ሉቃስን ዘሎ ድማ ከንብበልኩም ዳሕራይ ገለ ገጣጥመን እውን ስለ ዝኾንና ምስ ወፁ ስምዖን ዝበሃል ቀሬናዊ ሰብኣይ ረኸቡ ንኡ መስቀል ክጸውር ብግዲ ይበልዎ ሉቃስ ድማ ሂዞሞ ክኸዱ ከለዉ ከዓ ንስምዖን ቀሬናዊ ካብ በረኻ ከኣቱ ከሎ ሓዝዎ ደድህሪ ኢየሱስ ክጸውር ከዓ እቲ መስቀል ኣሰከምዎ ይብለና ሕጂ ካብዛ ጥቕሲ እዚኣ ክልተ ሓሳባት ጥራይና ሎም መዓልቲ ከም ዝበልኩኹም ምስቲ ግዜ ቀልጢፍና ክንውድእ መታን ክልተ ሓሳባት እታ ናይ መጀመርያ ነገር ንሪኣ እንታይ ይመስለኩም ስምዖን ብዛዕባ ስምዖን ኢና ምስ መስቀል መለኮታዊ ዝኾነ መንገድስ ተገጣጢሙ ህይወቱ ተለዊጡ መለኮታዊ ምግጥጣም
بزعبا زي أنا نري زي أدم اللوطي أبي وقت كاتمت قداميتي كم زبالكم أب هانت تقصد رأي ترخي بوز سبزي بقدميو بدحريوسي بزو بزعبا سبزي أي تصحفلنا يونيك دخونا جن مسكلنا يسوع كريستوس ناي تسكمكا ناب قرانيو ناي مغاد سراح جن ويدما ادل جن نو بصي حتى شو زا سراح كفصما خلو كغبره خلص درغلت شح عمت نهنا نسبكو سبكت كم زغونه بزعبو كم نزارب اي فلطان كخون خليو جن هيوتو زلوت اتاغاطامي تاريخو زلوت اتاغاطامي إذا سمعون زي كاب قرينا يو يبلنا بزعبو نفلط واحد نغراتيو كاب قرينا يو قرينا اب ليبيا اتركب حنت كتمايا مراف كلت غبر حواريات قطر 10 اتوم نبعله 50 تاكيبوم زنبرو سبات كاب بزو ادታት زتاكبو نوم كصبصب كلوس كاب ግብጽን ይብለና አብ አድታት ሊቢያ ጥቃ ቀሬናን ካብ ሮሜዝ መጹን ይሉ የምጾ ማለት ነው ስለዚህ ካብዛ ካብ ሊቢያ ከባቢ ካብ ሊቢያ ደላ ሓንቲ ቦታ ያ ቀሬና ንባዓላ 50ውን ከም ዝመጹ ንፈልጥ ሲግኒፊካንት ደኾነት ናይ ሓድሽ ኪዳን ሓንቲ ቤተክርስቲያን አላ አንጾኪያ ተባሃል ድማ አንጾኪያ ክትምስረት ክትጅመር ከላ ድማስ አብ ተራኻብ ተጻውቱ ሰባት ሓደ ወይ ድማ ክልቲኦምን ክኾኑ ክሉ ካብታ ቁጥሪ ናይ ቀሬና ሰባት ከም ዝነበሩ ድማ ንፈልጥ ግብረ ሐዋርያት ምዕራፍ 13 ቁጥር 1 ማለት እዩ ገለ ሰባት ስምዖን አቡ ዝበሃልሲ ንሱ ዝስምዖን እዩ ይብሉ ማለት እዩ አብታ ቦታ አንጾኪያ ዝነበረት ማህበር ከአ ይብለና ነቢያትን መማህራንን ነበሩ በርናባስን ኢሎሹ ኔጌር እተባህለ ስምዖንን ሉኪዮስ በአል ቀሬናን ይብል ስለዚህ ናይ ቀሬና ሰብ አብዛ ናይ አንጾኪያ ቤተክርስቲያን ናይ መጀመሪያ ናይ ሐዛብ ቤተክርስቲያን ያ ዳህራዩን ንበአል ጳውሎስ ክሳብ አውሮፓ ወንጌል ክዝርግሁ ዝላአኸት ሲግኒፊካንት ደኾነት ማህበርሲ ቀሬናዊ ተሳቲፉዋል እዚ ሰብኣይ እዚ እምበኣርሲ በዓል እዩ ዘሎ ሕጂ ፋሲካ እዩ ዝኸውን ዘሎ ሸሞንተ መዓልቲ ፋሲካ ዝበዓል ስለዚህ ንፋሲካ ካብ ቀሬና ዝመፀ እዩ ዝኸውን አብዛ መዓልቲ እዚኣ ድማ ይብለና እቲ ቃል ኣብ ክልተ ናይ ትግርኛ ክትሪእዎም ከለኹም ኣብ ማርቆስን ሉቃስን ካብ ወፍሪ ይብሎ ማርቆስ ሉቃስ ድማ ካብ በረኻ ከኣቱ ከሎ እዩ ሂዞም ዞም ሮማውያንሲ ተሰከም ዝመስቀል ዝብልዎ እታ ቃል ተኣ ካብ በረኻ ወይ ካብ ወፍሪ ካበይ ዝመጽእ ዘሎ ቁርብ ክሪኣ ፈቲነሲ አግሮስ እትብል ናይ ግሪክ ቃል ያ አግሮስ ማለት ድማ አግሪካልቸር ይቀርብ እዩ አግሪካልቸር ማለት ካብ ከተማ ወጻኢሲ ካብ ገለ ናይ እንግሊሽ ድማ ካብ ቪሌጅ ይብሎ ፕሮባብሊ ካብ ቀሬና መጽኡ ከሎ ሕጂ ንበዓል እዩ መጽኡ ዘሎ ኢየሩሳሌም ድማ በበዓላት ጊዜስ ካብ ኩሉ ዳያስፖራ ስለዝመጽእ ስለዝእከብ ስለትመልእ ስለዚህ ናብ ከባቢ ኢየሩሳሌም ዘለው አድታት ሜቢውና በአዱ ኸውን ክእል ኣብ ሓዲሩ በዛ ንግሆ እዚኣ ካብቲ ሓዲሩዎ ዝነበረ ቪሌጅ ካብቲ በረኻ ናብ ኢየሩሳሌም እናመፀ እዩ ተረኺቡ በዛ ንግሆ እዚኣ ስምዖን አምሹር ዛ መዓልቲ እዚኣሲ መስቀል ክረኽቦ ንኢየሱስ ዝበሃል ክረኽቦ ገሌሉስ ኣይመፀ ሶሻል ሚዲያ የለ ዜና የለ ሲኤንኤን የለ ገሌ የለ እታ ኩላ ነገር ከምቲ አንቶይ ዝበልና ያሲ ብለይትዩ ተፈፂሙ ኢንፋክት ኣብ ሕጎም ኣብ ሮም ኮነ ክሳሕጂ ሞት ዝተፈርዶ ሰብ ኢሪቨርሰብል ይሞት ሽኡን ሲ ንሞት ሓሊፍካ ይትቦን ኢኻ ጲላጦስ ዝዘለላ ኣባይ ነገር ያ ሞት ትፈርዶ ሰብ ንጹህ ምዃኑ እንዳፈለጥካ on the same day on the same ፍርድ ዝሓብካሉ መዓልትሲ ኣይትህቦን ኢኻ ምክንያቱ ሞት ኢልካ ተፈሪድካዮ ብድሕሪኡሲ ገለ ነገር እንድሕር መፅዩሲ ሪቨርስ ክትገብሮ ኣይትኽእልኒ ኣቀላጢፎም እዮም ድሰቕልዎ ዘለው እዚ ሰብኣይ እዚ ድማ ናብ ኢየሩሳሌም እንዳመፀን ከሎስ ኣብታ ዝመፀላ መንገድስ ምስ መን ተጓኒፉ ይብለና ምስቲ ንኢየሱስ ሂዞሞ ዝኸዱ ሰባት ንኢየሱስ ድማ ካብቲ ጲላጦስ ዘለዎ ቦታ ተፈሪዱ ተገሪፉ ኣላጊጾምሉ ኩሉ ገይሮምሲ
نابت مسكال دسكالو ناب قرانيو كاب يروساليم كاب كتما وصيو زموت زلو سكال زلو نابو هيزوم ميم زخدو زلو نسو كاب دغ ختما نابوشتي يسوس دما كاب كتما ناب دغ غير كلوس تراخيبو تسكم يلومو اسكيموم كم እንደገና መንገዱ ቀይሮ ሄዱ ፊዚካሊ እዚ ሰብዚ ካብ ደገ ናብ ከተማ ይዛአቱ ነይሩ ሕጅግን መስቀል አሰኪሞምሲ ከም እንደገና ካብ ከተማ ንሙጻሲ ዩተርን ይገሩ ፊዚካሊ ዩተርን ይገሩ ፊዚካሊ ግን ጥራይ ደይኮነ መንፈሳዊውን እዚ ሰብዚ ዩተርን ይገሩ እዚ ሰብ አብዛ한ት ቦታ ጥራይ ተጠቅሱ ይለኩም ማርቆስ ከተቅሶ ገሎ ግን بزجر من جدي كم زيلو يتقيسوه سقيلو سمعون أي بلنا نعادة حلاف من جدي لنا نسمعون كاريناوي أبو اسكندروسن رفوسن لنا مصحف قدسنا ناي بحل أيهودسي بتعمي روت الدخونة توم كلهم سبات نفتون الأيهوداويانه أبلي كدان كونا بحدش كدان زلوا زصحفوا لنا تصحف تتاريكون تتواصوا مبزحتو ترجع كله أب أيهود دما بحلي نباناون كربايو نسبسي بودو أي تتصوّر أنيخ ببو إخا تتصوّر ودكيس ودسي ود داويد تباهيلو يتصوّر أمبر أبو خستو إلكا يكون كان تتصوّر أما صحف قدس ناسي كمو عينات هاي ترغبونيكم أبزابو تازي أجن بزتفلي من قدسي سمعون يلوس ودمن مخانو خينا قرى الناس كل التولدو قلنا جيرونا ماركوس نوانجيل ماركوس دي صحافة أبروم كوينيو بيتروس المسو خمسة دبرة تاريخ بيتروس كمزة ماقلو كمزة حابو يزفلت هجي أبروم كوينيو دي صحفو زلو سمعون كبلهم كلو كتصحفلهم كلو اتوم زصحفلهم سباسي نسمعون كفلطو ومتان سمعون بزحات سلازلو بيتروسون سمعون بيتروسي مفلي دمصاسي ابو اسكندروسن روفوسن يلو سلازي فلطو يوم زوم دقو روفوس باولوس نرومي ملغت تصحف كلو مراف 16 قطر 30 حدن نتب قويتا اتحاري روفوس نديون ندين سلام بلولنا يبل روفوس فلوت سبعي ما أخلهم زنبري سلازي سبزي انت ازب لكم زلخو السو تلويتو سبيتو كمان تلويتاس دقو تلويت أمسي هيوتو تقيرو كبرنا أملاخنا يقول هانت معلتي نسو بزي حسبو من قدي كابتي زنبرو برغا كابتو وفري نبي يروساليم كغير كلوس مسكال دنجت آتيو يسوع كريستوس قويتاي ناتو ترايد ما دايكونس ناتين ناتكو من تاريخن كمو دايكونن تغيرو هيوتنا ندغنا غلنا هذا ما التيجن فتصامينا تغيرو كبرنا أملاخنا يكون هجي نايت أفعات فتصامي نايتي نام مدرباي حوي نام مهرك أماسنا دايكونس ناي كبر فتصامي كهلو النام تنسي مسكال تالك آتيو كبرنا أملاخنا يكون يسوع كريستوس قويتاي يسوس دنجت آتيو دنجت مسؤول بزرد عنا يكون بزيرد عنا من قدس كل ناسي دنجت هيوتنا دنجت تاريخ ناسي مسكال أغيره مسكال فتصامي يغيره مسكال كابت ألماتنا برهان كاموتنا بيوت يمسيو يسوس قويتاي زي مسكال زي تاريخ سمعون كأيرو تاريخ نفسه وكفنا ونكأيرو زي تتصبيو بركتون مسؤول كم إذا أمثل بركته بدأ كخاس كم زي غير كخت فلت دقص معبر تفلتو قدوسان تفلتو ناي أبو ناي ولادسي ناي مودعتها لبود سبرو زولدو مجيبو تخناقينو قلقرة جيرو زأبيو ولودسي كاب إمنات شتت قبل كله من قدوس نابتفعات من قدوس تدستينيو تفتح أميوسي نابتفعت كهون كلوس كابزن لا عليه لبز سبريلن من قدو دما مس كريستوس عند حرجيرو أبزا مدرزئة كل رخيب كأمور دأتاي حواتي هيواتسي حتى أري
sometimes ከይተረዳአና ስለ ገንዘብ ስለቲ ካለ ነገራት ንጎይ ነብል እንበር ቤትና አጥፊና ደቅና አጥፊና ሲ ዘምጻና የሁሉ ነገራት እንታይ ከጠቅመና حدبو حدا ما قالت نجيرو من سقام أمير سلازو خن كاب بقوي تخمانا يكون إذا نجركا كتمهر متاني لو مني كدم يوم مسيو كلت يوم وليدو بس أبا دك ناسي قدوين يعني برنا قد مالت قد سلازين برهم ده يكونس أي تردو they were the first generation دما أبز دك مسي خاص parenting مكبار بعضو أنا سرح سبيتي تسرح نقول وفر مشيت نمتس قرمس قبزولنا مو بقى مقبازهم سي أو رأسهم كيلهم قال إنا نبل قلنا يتردى أن الرسم خالد يكون شوني إرنا كمان نحن ندليو كابت مرتسي بعلو مسألك مخال مالسي جدا ودي بقى عارفه كابت مرتي السو بعلو يدمت دهرايك أفريج دما مقبتا قم يتقول كارلو بلا دهرايك دك سجسو كم تاينا نحسبه كم عارفنا دحنكو إنا يواتي شايا غمان بر أبا يسرح زلا سلازس كمون دا قبرنا غيرنا يلوم عسر تشمون تمس مالهم ودن قوالن يوم كلت يوم چاو چاو يلوم نايلون أبا غزال نايلوم تعركة تايدا أخوينكم نؤم برزوكونا أخو ميقرد أبي نفلتكم يلوم نايلون كم زاك قالنا قالهم هزبالونيا أبو تلفزيون ندي دما فريج غيرنا يلوم كابت فريج مقبل لك تيفي ندار أخاص أنا مودة أتاقل باي باي لو من أخيدو إزي مدراويو كابت منفساوي دما ندينا نحنا كابت نغدو زحزنا يو أمنت كاب قويتانا كابت زتردعنا أمنت دار شتت تلوم سغاب زأبيسي نلبخا دسبر نقر يلا ياقوبكو بيوسف يو لبو تسابيرو نفسي أول كورد يدبلا بيوسف يو دما منفسو استحدث نبوسي قلعا ورودوسي سيو بك بو تسبر بو دما تحدث سلازي كما يزع مسألة برغتيو أبو رفوس كبهالك اللو كبرنا أملاخنا يخون أتاقمو يقبر لنا أما أغل قدوسان أما أغل بيت كريستيان نشمو زاز أو ورويات بإيسوس كريستوسم ناي أمنت جاقانو يفتعروا لنا كبرنا أملاغنا يقول يبارغكم إذا الله تبارغوا بزي ولدكم يبارغوا ولدكم مسكالو تسكيمهم زخدو يغنوا بإيسوس كريستوسم ولدكم سي نقويتها زغبروا سبات يغنوا ولدكم فتعامي أمس قويتها يغنوا يسوس قويتها يسوس قويتها زهنت ما ألتزي هو تلويت دنقت تراخيبو في التسامي وكله تلويت تخلقيتي حساب كابزي أنوصدا سايلا خود إذا سمعون ناي كريستنا سئلي يدما كريستنا سنتاي كم تمثل أبزا ناي مسكال تاريخ أبزا ناي سمعون كاريناوي تاريخ سي أبا خلا نريا تاناي لوك أسنتاي أتبل مسلكم مسكال تسكم مسبلوه تسكيمو يبلنا دهري يسوس كسب جمر نا تسكم يلومو تسكيمو كغيرك دهري يسوس شو كسب جمر كريستنا صديقونت كريستنا تايا مسلكم مسكال كا تسكيم كا دهري يسوس مسابي هذا جزء expectation نغنصرو يقبل كريستنا انتي كم زغونه اصبيقو يتردأنا ناي مسكال ነገር ተዘይተረዲዩና ሚስ ክንገብሪና ብዙ ነገር እስራኤላውያን ንኢየሱስ ዘይተቀበሉሉ ምክንያት ከም ሰብ ንኢየሱስ ለዚ ጸልው አይኮነ ስለቲ ግብረ ይዲዩ ገለምስ በሎም እኮ ስለቲ ግብሩ እኮ ማንንም አይጸልው ስለቲ ጽቡቅ ዝገበሮ ዝፈወሶ ዝማሃሮ ገለስልዩ አይኮነን እኮ what is the core point see እንታ إسرائيلاويان سي يهوداويان سي يسوع سي كندز تصلوا ويلكم سي حساب ريتا كانت بحنتيا expectation ناتومن نسو زغونون سي ببين خوينو نساتهم زصبيو زنبرو اب يروشاليم مصيو نا بيت منغست خيدو روم قلبيتو اب روم دما
أبت رونيروم قلبيتو أب يروساليم سي أبت الزفان ناي داويت كغمت منجست إسرائيل كمل سلاي تثبيتهم زي أنيرا قجلة تقصدات دما دقر ماكم أبهان تتقصصي كلتيو سلا ززارب تقدامي تمسعتن كالا يتمسعتن سي حواوي سمن هذا ما قلتي بخموه متسيو اوف كورس اب يروساليم كمتسيو اغرو كترغص يا اب دبر زيت كغزيو دمان كله ግን ዛ መጀመሪያ ዝመጻ መምጻ ግን ከሞይ ነበረተን ኢሳይያስ ምዕራፍ 9 ቁጥር 6 ቁጥር 6 ሲ አንተ ተቅሲያ ግን ክልቲው መምጻ ተዛረ ህፃን ተወሊዱልና ወድ ተዋሂቡና ይሞ እቲ ግዛት ከአመንኩብዩ ይብል ስሙን ግሩም መካር ብርቱ አምላክ አቦ ዘላለም መስፍን ሰላም ክስመዩ ህጂ አመንኩቡ ግን ግዛት ደይኮነስ ተጻነ እዚ ኢየሱስ መስቀልዩ ተጻዩ ሳቶም ዝደልይዎ ዘለውስ ግዛት አመንኩቡ ዝተጻነ ኢየሱስ እዚ ዝመጸ ኢየሱስ ግን መስቀል ድስከም ኢየሱስ ንሳቶም ዝደልዩ ዘለው ናብ በዓል ጲላጦስ ከይዱ ክግልብጠሎም ንሱ ዝገበሮኸ ኣብ መቅደስ መጽዩስ ሸረፍትን ገለንሲ ጣውላታቶምን ናይ ንግድ ነገሮምን ሲ ኣብ መቅደስ መጽዩስ ዝገልበጠ ዝደልይዎ ምግልባጥ ፖለቲካዊ ምግልባጥ ይሱ ዝገበሮ ድማ መንፈሳዊ ንበዓል ጲላጦስ ተዛሪብዎም ሕማቁን እኮ ይፈልጥ ድዛረቦም ነቶም መራሕቲ ሃይማኖቶም ፈሪሳውያን ገለ ዝብሉ ንስኦም ሲ ተሪር ነገር ይዛረብ ስለዚህ ዝምስኮኖም ሆሳዕና ኢሎም ክቅበልዎ ከለውስ ዝተጸበይዋ ይኮነትን ስለዚህ ጸሊኦም እቲ ሆሳዕና ኢሎም ዝተቀበልዎ ኢየሱስ ሲ ንሰሙና ግልብጥ አቢሎም ሲ ስቀሎ ኤክስፔክቴሽን ጅድማ ክርስትና ናውን ክርስትና ናይ መስቀል በመስቀል ዲህና ድማንተ ያለው መስለኩም መስቀል ተሰኪምካ ምስአብ አለው ከሙ እንድሕር ደይመሲሉና ተረዳአትና ታስእና ነስተኻኽል ሉቃስ 10:14 ከምዚ ይብል መስቀሉ ዘይጽውር ሞ ደድሕረይ ዘይጽውር ደድሕረይ ዘይስብ ዘበለ ወደ መዝሙረይ ክኸውን አይክእልን ይሉና ወደ መዝሙር ናይ ጎይታ ዝኸውን ሲ መስቀሉ እንታይ ዝገብር እዩ ዝስከብ ደድሕሪ ኢየሱስ ድማ ዝኸይድ እዩ ስለዚህ ስምዖን ታዝገበራሲ መስቀል አሰኪሞሞ ታሉቃስ ከነግረና ከሎስ ደድሕሪ ኢየሱስ ድማ ክስብ ጀመረ ይብለና ታ መንገድቲያ ታሱ ዝኸዳሲ ናይ ኩላህና መንገድ ክርስትና እጂ ገለ ዘይኮኖ ኸብልሞ ሓደ ሰለስተ ነጥብታት ኣብዛ መስቀል ምስካም ሲ እንታይ ከም ዝኾነ ሪኢና ወደ መስቀል ምስካም ሃንሳ ገለ ጊዜ አመንተ ክንዛረብ ከለና ሲ ዘይኮነ ምስትቃል ዘይብሎ ነገርና መስቀል እንብሎ ገለሰብ ንሰበይቱስ መስቀልያ ይብል አይርድኦን እንበር ግልባጡ ድማ ታሰበይቱ ድማ ሰብአይ አንተ ያትብሎ መስቀልይ ገለሰብ ማእከል አገልግሎት ሲ ንመገላግልቱ መስቀልዩ ገለ ኩነታት ክመጽ ከሎስ መስቀል እጂ ነሐስቦ ውን መስቀል እንታይ ማለት እዩ ዝመስለ ከምዚ ገለ ማዓልት ተልእሎ ገለ ማዓልት ድማ ተውርዶ መስቀል ከመይ ይኮን እቲ መስቀለይ ተሰኪሙ ደድሕረይ ድብለና ሓደ ማዓልት ክደለ ከለኻ ተልእሎ ካለ ማዓልት ተብሎ ደይኮናስ ካብታን ኢየሱስ ዝጀመርናላ ምስአብ ማዓልቲ كسا مودعتا نايزا مدري هوتنا تنكيقنا خسا نغيرسي مس مسكلنا خوينا ينا نقواس مس مسكلنا خوينا ينا هوت نخدا هاو غاي كونا سبعي كي يكونا سبيت غاي كونا مسكل نسوا يكونا مسكل قبل كله باي ذا واي بزعبا السوز سكلو مسكل كي نغرو ندك مزامرت بزعبا ناتو مسكل يقدم نغيرو تايلو مخونو ماركوس ذا أثرت حموش أنا مش نري أزلنا قدم شو عتم مقراف ندحريت مقراف شمونتا نتوم زبي مصدق أمزامور تتسوي وبلوم زغونا يكون ددحري كسبني زدلي انتلو جزاء رسو يقبت مسكالو يلقلمو يسعبني له مسكالو تسكيموس يسعبني نجزاء رسوس يقبت زبلهم قدم بزعبا مسكلو كاي نغروم كلو سوز زقلو مسكل كاي نغروم بزعبا ناتوم مسكل ينغيرو هجي
زي سبعي سبيتي كنتات قال ملا نقبره اسكي حنسا بوز نقبرات فوق أمه دك مزامورتي أخو يسوسنا يتسقلن منم تفلت وانا قري لن بزعبانا يسوس مموات مسكال أبتي قد مغلتش عامات يخم تنغرو روم دما نأماتي نزغنا موت دقبؤو إلى دفرد التوسيق بمنتاي جيري أتقدس بمسكال جيري أتقدس سلازي هجي يسوس انتاي بلو مالو مسكالكم عليكم ددحري تزيسيبكم جزء أرسهم دمان تزيك أبيسكم ما ود مزموري تخونوني بلو سبعي الله وابزي سبيت الله بزي بزعبا موت يززاربهم زلو بحتصيرو مسكال على المالسي نجزع رسخاس موت يوتو قداي بتعنو قوتي نمنتاي كابتي زحد روبوتا كابت برغا وي دوفرو دبلوسي نابزا كتما يمتص نيرو سمعون اي نفلط كال زغونه بلان نيرو اجندا نيرو دنگت مسمصا كن نا مسقل تسكم تبايلو تاناتون تاي كوينا ميتا اتاناتكا تقتلا تاناتكا بلان تاناتكا اجندا تاناتكا حساب تموتمو ناي غويتا تخون مالتي مسقلي تسكيمو نجزع أرسو دم قبيسو ددحري يسعبني مالت نسي هجي سمعون بزا معلت زيقا متيو كسكمو وخلو سمعون اي تقرفن اي تقدقطن اتي انجايتس كبدتو ايكونن جن مسقل دسكم دوارد سبيو ابتو وردت جن يعبتلو ابي تراي فلطني ابي إثيوبيا منግስት مستقيره زناي هادق منግስት مسمصه اب አዲስ አበባ ዝነበረ ናይ ስርቂ ገለ ነገር ካብተ ዘጥፉሉ ነገር ሓደ እንታዩ ድሆነ ሰራቂ ተሂዞሞ ታይገብሩ ጀሚሮ ኣብ መኪና ትራክ ፒክአፕ ነገር ይስቀል ኣብዚ ሰራቂ ገለ ተባሂሉ ይጽሐፈሉ በተገዛው ሁሉ ሲ ሰብ ኩሉ እናራዮ ሌባ ሌባ ሰራቂ እንዳተባህለ ይኸይድ ከሰር ከሎሲ ኩሉ ሰብ ወድኽስቶ ኮይ ወድኽስቶ ተባሂሉ ሲፍለጥ مسكال دما قد كيتوم كسكموها اما اخل كتما خالفو خلوسي كوارد متال وان واي منقد دي ادما مملس يبلان راوند تريب يبلان مسكال كاحيس كاتغيد باغير كاتسكل تودع نغركا سلازي سمعون نابت وردت يكود اتدلو نغويتانا يسوع كريستوس كن مرصو خلنا يا حواتي بسبسي عالم سلازي صلاتو كنصلاينا كتصلونايم كواردونايم بزو نغرات كبلونايم اجي غغله امانسي قلديمنا امانسي خنغرو ايكو دغبا انت تصلو قاسي وات there is no surprise يبلون عالم كومو يا يسوع نصيغاتو يا اسمو ناتي الكا خطقبلو دلكا سب كفتوكا قبلكا غلا الكامو ايتصبه يسوع كتنبر تجمركا خصلو خير عالم كتصلعكا كتطوف كتبلكا ساتا مسكنا تسكمنا نغدا هيوت نبرباندو ويس نيسوس كفتح لكم يلوم نيسوس تمريصناسي نبربان تاينا نغبرو دلنا نكحدو اتا ابعد ما تحيزو زمصاسي نغزا رسو يقبص قال الله نغزا رسوسي يقبص اذا نغزا رسو يقبص ወይ ድማ ዲና ይግበሮ نغزا رسو تبل قال رياني ريم أبيروناماي تبل قاليا إذا قال زي أنتاي ملات مسلكم مس أسوسيشن مزخونة نجار كاسي كتبتك كلها ديناي كتجبرو خلها عينت مالتيو نعابن نتتاك قالت يا أبي تتكيم الله مسلكم مصحف قدوس بزا مشت زي بيتروس سلست جزين يسوع كيدو ومش سيتقال مس يسوسي أيكونكن أتاسغا بزربا خاون تفلطيها قصلنا بتأس نامحاله بيتروس أيكونكن يلو هجي مسكال مبارسي مسجزع رسخاسي انتهي مقباريو ديناي مقبار ناي جزع رسخا دليت ناي سقاخا نقراسي بكا اتبللو تخالق دما مسكال مسكام مالسي
ሙሉእ ንሙሉእ ሲ ኣብ ጎይትነት ኣብ ስልጣን ናይ ጎይታ ሲ ንገዛእ ርእስኻ ምግዛእ ቶታል ሰረንደር ስምዖን መጽኡ ንዓ ተሰከም ክብሎ ከለው ትመስቀል ንዓ ተሰከም ዝብሎ ቀሊል ሰባት ኣይኮኑ ሮማውያን ወተሓደራት ተኣቢዎ ንገዛእ ርእሱን ከሰቅልዎ ዝኽእሉ እዮም ስለዚህ ሕራይ ኢሉ ከኣትዋ ከሎሲ ነቲ ናይ ሮም ስልጣን ሲ እንታይ ኮይኑሎ ተገዚኡ ክሳእታ ኪድበልዎ ሲ ናቱ ደይኮነስ ናቶም ነገር ከፈጽም ጥራይ ድኽእል ተገዚኡ ኣሎ ሙሉ ንሙሉ ስለዚህ መስቀልካ አልኢልካ ገዛእ ርእስኻ ድማ ቀቢጽካ ደድሕሪ ኢየሱስ ምስኣብ ማለት ሲ እዚኣ ንጎይታስ ክትግዛእ ምኽኣል በዚኣ ኸዛዘማ እዛ ልክ መስቀሉ ተሰኪሙ ንገዛእ ርእሱ ቀቢጹ ደድሕረይ ደይስእብ ወደ መዝሙራይ ይከውን እዩ ኣብ ዝብሎ ሉቃስ ምዕራፍ 9 ማቴዎስ ምዕራፍ 16 ኣላ ማርቆስ ምዕራፍ 8 ተመሳሳሊ ቃላት ኣለዉ ኣብታ ናይ ሉቃስ 9 ሓንቲ ድፈትዋ ክፍል ኣላ እዚኣ ምስ በለ ካብ ቁፅሪ 57 ክሳብ 62 ድኸውን ሲ 3 ሰባት ይመፁ እዮም 3 ሰባት ብዛዕባ ምስኣብ ንጎይታና ኢየሱስ ክርስቶስ ሲ ዝምህሩና ሰባት ንረክብ ተመጀመርያ ናብ ኢየሱስ ባዕሉ ይመጽዩ መንገድ ኸዱ ከሎ ይብለና ሓደ ድማ ናብ ጎይታ መጽዩስ ከምዚ ኢልዎ ይብለና ናብ ትኸዶ ዘበለ ሁሉስ ክኸይድ ይሉ ዋው ወደ ደስ ደብል ዘረባ ንኢየሱስ ሲ ትፌዝ ስቴትመንቱ ሲ ደስ ደብል እዩ ኣነ እንተ ዝኸውን ከመይ ዝኣመሰለ ኣማኒ ኢለ ንኢደ ጥራይ ማሓለፍኩ ኢየሱስ ግን ገለ ነገር ወሲኹሉ ናብ ትኸዶ ዘበለ ሁሉስ ክኸይድ ምስ በሎስ ኢየሱስ ድማ ከምዚ ኢልዎ ወኻሩ ጉድጓድ ኣዕዋፍ ሰማይውን መህደር ኣለውን ወዲ ሰብ ግን ርእሱ ዘጸጋኣሉ ስፍራስ የብሉን ኢልዎ ስለዚህ ናብ ዝኸዶ ዘበለ ሁሉ ክትከይድ ክትስእበን እንድሕር ደሊኻስ እዚ ፍለጥ መህደር የለን ክንበሃል ንኽእል ኢና ነጸጋኣሉ ንርእስና ሲ ከይህሉ ክእል እዩ ስለዚ እዛ ምስኣብ ትብላሲ ንገዛእ ርእስኻ ምቅባጽ ከም ዝኾነት whatever ንዝመጽእ ነገር ሲ ክትፈልጥ ተቀቢልካ ክትከይድ ባይዘው ኣብ ሉቃስ the same ምዕራፍ 14 ይመስለን እዚኣ ድማ ምሽ ብዛዕባ ወደ መዝሙርነት እኮ እንዳተዛረበ ሓደ ምስላ ጎይታ ነጊሩና መንዩ ካባኻትኩም ሲ ገዛ ክሰርሕ ከሎ ሲ ናይቲ ገዛ ወጻኢታቱስ ዘይጽብጽብ ይሉና እምበኣር እንታይ ማለቱ መስለኩም ወደ መዝሙሬ ንኢየሱስ ክስእወይ ክትብል ከለኻ ሲ መጀመርያ ኮፊልካስ ደኽፍለካ ዋጋሲ ጸብጽቦ እዩ መስቀልካ አልኢልካ ተሰኪምካ ንገዛእ ርእስኻ ቀቢጽካያ ንኽትከይድ ሲ ጸብጽቦ እዩ ነዚ ሰብ ዘእምበኣር ከምዚ ኢልዎ ኣዋፍ ሰማይ መህደር ኣለዎን ወኻሩን ጉድጓድ ኣለዎም ወዲ ሰብ ግን ርእሱ ዘጸጋኣሉ ስፍራ ይብሉ ነቲ ኻልኣይ ድማ ሰኣበኒ ኢሉ ጽቡቕቲ ኮሊንግ እያ ማለት ሲ ንማቴዎስ ነቲ ሌዊ ዝበሃል ዝተባህሎ ቃል እያ ንኣሰኣበኒ ኢልዎ ኣብቲ በር ተጎ ተቐሚጡ ቀረጽ ይዝክብ ነይሩ በታ መዓልቲ እቲኣ ሪዛይን ክገብር ፕላን ኣይነበሮን ኢየሱስ ግን ከምታና ስምዖን ተራኺብዎ መጽኡ ብድድ ኢሉ ሲይብዎ እዚ ግን ኣይሰኣቦን እንታይ ኢሉ መስለኩም ከይደነቦይ ክቐብር ኢልዎ ኢየሱስ ድማ ሙታት ንሙታኖም ይቕበሩ እስኻ ኪድ ብስራት መንግስት ኣምላኽ ሲ ንገር ናትካ ኣጀንዳ ይኮንካ እንትገብር ንገዛእ ርእስኻ እሞ ቅበጽ ናተይ ስራሕ ናተይ ሚሽን ኢኻ ትገብር ኢሉ ሳልሳይ ድማ ናብ ኢየሱስ መጽኡ ኣገነጆን ክመጸካ ግን ድማ ምክንያት ሂዙ ይመጽኡ ኢየሱስ ኢልዎ ክስእበካይ ግን ከይደ ቅድም ቤተሰበይ ክሰናበት ኢልዎ አይሉ እርፍ ብኢዱ ሂዙ ንድሕሪት ዝጥምትሲ ንመንግስት ኣምላኽ ሲ ኣይበቀን ኢሉ እዛ መንገዲ ተሂዝካያ ንኽስቶ እናበልካሲ ትኸዳ መንገዲ ኣይኮነትን እዛ መንገዲ እንተሂዝካያ ንኢየሱስ ጥራይ እንዳራኻ መስቀልካ ኣልኢልካ ደድሕሪ ኢየሱስ ዝኽየዳ መንገዲ እያ ኢየሱስ ጎይታ እዩ በኣር መስቀል ህይወትና ዝለወጠ ፍጻሜና ዝለወጠ እዩ መስቀል በታ ሓደ ድማ ንገዛእ ርእስና ድማ ክንመውት ገዛእ ርእስና ድማ ክንቀብጻ ዝገበረና ክንመውት በቃ ስለ ገዛእ ርእስና ኢየሱስ ኣበይ
ميتو مسلكم نفقد أبوسي أبي تجزيو مسلكم أبجي تسمعني دم كسا أزرحتسي ذات هو أزياء كبايت حلف نقدر نفقد كامبر فقد يهوني لوسي دم كسا أزرحتسي صليو تجزيو بقى دحراي مسيوم كحزوه خلوه قال منم زي جبرس أبويكم ميتو هيبون دي كله نجر شدش تجزينا فرد نابتن كمل على سوى خلو زي كاب كل تبوتات تاب كيفان نبما نبيلاطوس بزعبة حق يجلسي من ما يتزارب significant سلزخنا كلاتنا وندما ترد أنا أبكد مخصصتوسي أفو أي كفتن دبلنا نزي نجزء رسخات زي ميت كاجن زخنا سبك خسك خلوسي سق الكادو تحلفوا إخ كسمع ينبر دحن أبزر الدؤم هالتي الدؤ الكاس يتبلخ إذا زي مماتنا أيوتي زي سب سلازخنا فني نحذل زبل السجا ينبر جزء رسخان تقبيت كان تميت كاسي كم يسوع يخاطبون نسلت أنوسي تجزء زوم كلت تزبل كوخمسي قويتا نابلوه جن قويتا دم ما يجبروه قويتا كسبك نابلوه خلوس جند ما ناتهم نجار يمسو نبوي كبر دد تسنابي تخمت سجلبلو قويتا تيل كايو فقاد كاخلوسي نقويتا هيب كايو سخاباريات وينكاس السناب زبلك كاترايو زغيت سلازي كده تنجاري لكم مسكال لسمعونسي يوتو زلوت قالو ما قالت خوينا مسكال تسكي مواز خد دما ناي كريستنا نا كلوسي منجدي سئلي مرعى خويننا مسكالو تسكيمو ددحر يسوس دما كده يبلنا مسكال ما اسي دربيت يلكم اموداتا سمعون تقرانيو مسبصه دربي واي فصيمو ام مسكال اي تسقلله اين سقلنا ميتو زدحننا نسي تامنجد ግን كسا اموداتا نخيت حدا ما قلت نحنا وندما بكبرن يسوس نريو ما قلتي تامسقلنا ابو تدرب كبرنا املاخنا يكون ابزا مدرزي اجن يسوس كنسبو خلنا مسانيات خيد ويتا يبارككم كلنا خبزلنا انت تسمو تصلينا خن ودينا هاليلويا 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 اسكي قدمنا نمسجن እግዚአብሔር ይባረክ ስለቲ ህይወትና ዝቀየረ ናይ መስቀል መልእክቲ ነመስግን እግዚአብሔር ይባረክ ካብ ጸልማት ናብ ብርሃን ካብ ሞት ናብ ህይወት ካብ አዳም ናብ ክርስቶስ ዘስገረና ሃሌሉያ ሃሌሉያ በመስቀል ህይወቱ ዝተለወጠ እስከዳዋል ኢሉ ነዝ ጎይታ ይባርኮ እግዚአብሔር ይባረክ አፉ ይخفتሉ የመስግን ነው ክብርና አምላክና ይሁን ሃሌሉያ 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 ስራመድ በሞት ጎዳና ድካሜ ለወጠው የኔን ፍጻሜ ላክብረው በቀረኝ እድሜ ስራመድ በሞት ጎዳና ድካሜ ከላይ ያየና ለወጠው የኔን ፍጻሜ ላምልከው ምስጋናዬ ላንተ ነው ዝማሬ ላንተ ነው አምልኮዬ ላንተ ነው የኔን ክፉ ለማትወደው የኔን ክፉ ለማትወደው የኔን ክፉ ለማትወደው
በከንፈሩ ቃል አንተ ግን ለኔ ሞተሃል አንተ ግን ለኔ ሞተሃል ሰው መውደዱን ሲገልጽ በከንፈሩ ቃል አንተ ግን ለኔ ሞተሃል አንተ ግን ለኔ ሞተሃል አየው አይኔ ስራዬን ስሰራ በዘመኔ ሆነኸኝ ከለላዬ ረዳት ሆንከኝ እኔስ ታመንኩብህ እግዚአብሔር ተመስገን ልበል አየው ባይኔ ስራዬን ስሰራ በዘመኔ ሆነኸኝ ከለላዬ ረዳት ሆንከኝ እኔስ ታመንኩብህ እግዚአብሔር ተመስገን ልበል አዋቂ ነህ አዋቂ ነህ አዋቂ ነህ ጌታ አዋቂ ነህ ሁሉም ቻይ ነህ ሁሉም ቻይ ነህ ሁሉም ቻይ ነህ ጌታ ሁሉም ቻይ ነህ አዋቂ ነህ አዋቂ ነህ አዋቂ ነህ ጌታ አዋቂ ነህ እግዚአብሔር ይባረክ እስኪ እናመስግንና ሁላትና እንዳጸለና ከለና እግዚአብሔር ይባረክ ጸልይ ሁላትና ቅዱሳን ላባ ገዛ እርስና እናርአና ህይወት ዝልወጥ ኣብ ጥልቂ መንፈሳዊነትና ኣተና ንኸይድ ንሰባት ብምርኣይ ደይኮነስ ንገዛ እርስና ብምርኣይ እስኪ ገዛ እርስና ዘይቀበጽናዮ መስቀልና ኣልኤልና ከምቲ ዝግባእ ክንስእብ መታን ዘይሞተ ክፍልና ብዛዕቡና ሓሰብና መንፈስ ቅዱስ ከሪእና እንዳጸለና እናረከብናዮ ድማ ንጸሊ እግዚአብሔር ይባረክ ኣነ ጻውዒት ግን ቀቕርበ ቅድም ወዳእና ናትና ንጸሊ እግዚአብሔር ይባረክ ሎሚ እዚ ጎይታ እዚ ክስእቦ ደሌ ህይወተይ ክህቦ ይደሌ ዝብል ሰብ ኣብ ማእኸልና እንተሎ ከምዚ ንስምዖን ታሪኩ ዝተለወጠሉ ማእኸል ጣልቃ ኣትዩ ፍጻሚኡ ዝቐየረሉ ፍጻሜኻ ፍጻሜኺ ክልወጥ ክቕየር መታ ሎሚ ህይወተይ ክህቦ ይደሌ ዝብል ሰብ ኣብ ማእኸልና እንተሎ ኢዳውኩም ኣርዩን እሞ ጸሎት ክንድግፈኩም መታን እግዚአብሔር ይባረክ ካልኦት ኩላትና እንዳመስገንና እንዳጸለና እግዚአብሔር ይባረክ እንተለኹም ሃሌሉያ ጀምሮ መንገድ የመራኝ እንዳልሞት የጠበቀኝ አባት አለኝ ከልጅነቴ ጀምሮ መንገድ የመራኝ እንዳልሞት የጠበቀኝ እግዚአብሔር ይባረክ ጎይታነ መስግነካለና ክብር ሁሉ በኢየሱስ ክርስቶስ ስም ናአኻ ነበይነኻ ይኹን ህይወትና ፍጻሜና بقال مسكال بقال وانجيل زغيركا زلوتكا نفصامينا زصبكا غويتا كبر نهبكالونا منجدنا كاين غيد ناي غزا ارسنا طراي كاين غبرو ناب هيوتنا زمصاخا
ታሪክና ዝለወጥካ ህይወትና ዝለወጥካ ጎይታ ክብርን ህበካ አለና ክብርን አኻ ይኹን ከምቲ ዝግባእ ድማ ክንስእበካ ጸጽባሕ መስቀልና እናተሰከምና ገዛ አርስና ቀቢጽና ደድህሪኻ ክንስእመታን በኢየሱስ ክርስቶስ ስም ንስኻ ርዳአና መንፈስካ ጸጋኻ በኢየሱስ ስም ይደግፈና ክብርን ህበካ አለና ኣብዚ ድማ ክንከይድ ኣብቲ ዝህልወና ሁሉ ናይ ህብረት ጊዜያት ንስኻ ማእኸልና ክትርከብ ናይ ምህናጽ ናይ በረኸት ናይ ለውጢ እግዚአብሔር አምላኸይ ናይ ሓጎስ መዓልቲ ክትገብረልና በኢየሱስ ክርስቶስ ስም ንልምነካ አለና ህብረትና ምርኻብና ሁሉ ንስኻ ባርኮ ክብር ሁሉ በኢየሱስ ክርስቶስ ስም ንኣኻ ይኹን እግዚአብሔር ይባርኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም ናትኩም ዝኾነ ዘበለ ሁሉ በአምላኽ ተሐለወ ተባረኸ ይኹን ኣብ ተኸድዎ ሁሉ እግዚአብሔር ይቀድመልኩም ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይኹን ላኽባርኩም ሰላም